بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، የተከበራችሁ ወንድሞቼ እህቶቼ፣ አሰላሙ አለይኩም ወራህመቱላሂ ወበረካቱ። እንግዲህ ዛሬ ሱረት ሉቅማን በአማርኛና በትግርኛ ኢንሻአላህ ተዓላ አምስተኛ ክፍል ወይ ደግሞ ክፋል አምስተኛ እንቀጥላለን በሁለቱም ቋንቋ። እና ሁላችሁ ወደ መደቡ በሰላም ግቡ እያልኩ፣ ኢንሻአላህ በሁለቱም ቋንቋ አንጨርሳትም ዛሬ ግን፣ ምክንያቱ ብዙ ትምህርቶች ስላላት፣ በዝርዝር ልቀጥላት ስለፈለኩ ነኝ። እና ክቡራት ኣሕዋትን ኣሓትን፣ ኣሰላሙ ዓለይኩም ወራህመቱላሂ ወበረካቱ። እምበኣርከስ እንኳዕ ብደሓን መጻኹም ናብዚ መደብ። ሱረት ሉቅማን መበል ሓምሻይ ክፋል ክንቅጽላ ኢና። ኣርባዕተ ክፋል ጌርና ነርና። ምናልባት ኣይንውድኣን ንኸውን ሎማዓንቲ ከማነይ። ላኪን እቲ ዘለዋ ትምህርቲ ብዙሕ ስለ ዝኾነት፣ እንሻኣላህ ቀስቀስ እንዳበልና ክንውድኣ ተስፋ ይገብር ማለት እዩ። ብክልቲኡ ቋንቋ እየ ክገብር፣ ብኣምሓርኛን ብትግርኛን። ለኣኑ እዚኣ ሱረት ሉቅማን ብክልቲኡ ቋንቋ ካብ መጀመርታ ስለ ዝገበርናያ፣ ኣቲ ተኸታታላይ መጀመርታ ምሳና ዝጀመረ መታን እንታይ ሽሙ ከይከውን ከምኡ ክንገብር ኢና። ጠብዓን ሱረት ሉቅማን ካብቲ መጀመርታ ዝረኣናያ፣ ሉቅማን ኣልሓኪም ይበሃል። ገሊኦም ነቢ ይብልዎ፣ ገሊኦም ከዓ ሳልሕ ይብልዎ ማለት እዮም። ላኪን እቲ ምኽሪ ንወዱ ዘቕረቦ ማለት እዩ። ኣብ ሱራ ካሚላ፣ ኣብ ሱረት ሉቅማን እንድሕር ኣቲና ርኢናያ፣ ኩላ ስብሓንላህ ብጣዕሚ ካብ መጀመርታ ጀሚራ ማለት እዩ። እዛ ሱራ እዚኣ ክንደይ ኣያ ኣለዋ መስለኩም? 34 ኣያ ኣለዋ ማለት እዩ። ኩላ ካብ ዓቂዳ ጀሚራ ናይ ወዲ ሰብ ናይ ህይወቱ ብዙሕ ዝተተሓዘ ነገር ትዛረብ ማለት እያ። እዚ ከዓኒ ንኩሉ ንወላዲ ዝኹን ኣብነት ወላዲ ንውላዱ እንታይ ከመሓላልፍ ከም ዘለዎ ዓበይቲ ምኽርታት እዩ ኣቕሪቡሉ። ስብሓንላህ ኣገዳሲ ኣገዳሲ ነገር ወዲ ሰብሲ ካብ መልእኽተኛ ካብ ረቢ ምዃኑ ስለ ዘይተረፎ፣ ኸሊፋ ኣብዚ መሬት እዚ ጽቡቕ ስራሕ ሰሪሑ ንክኸይድ ስለ ዝመረጾ ረብል ዓለሚን፣ ሕጅስ ከመይ ክገብር ከም ዘለዎ ኣብዛ ኣያት እዚ ገሊጽዎ ማለት እዩ። በፊት እንደተናገርነው ማለት ነው፣ ሱረት ሉቅማን ከ34 ኣያት ኣለዋት። እና ሉቅማን ነቢ፣ አንዳንዳችሁ ነቢ ይላሉ፣ አንዳንዶቹ ደግሞ ሳሌሕ፣ ሕክማ ያለው ሰውዬ፣ ቪስዱም ማለት ምንድን ነው? የተረጋጋና ጥሩ ጭንቅላት ያለው ሰውዬ ለልጁ ሲመክረው ምን ማድረግ እንዳለበት፣ ከዓቂዳ ጀምሮ፣ ከመጀመሪያ ጀምሮ ማለት ነው። አንድ ሰው አላህ መገዛት እንዳለበት፣ ሁለተኛ ደግሞ በጸባዩ እንዴት መሆን እንዳለበት ተለያየ ምሳሌ ነግረናል፣ ተናግረናል። በፊት የአራቱ ክፋሎች ተመልሳችሁ አዲሶች የሆናችሁ ብታዩ ደስ ይለኛል። አሁን የደረስነው አያ ግን የት ነው መሰላችሁ? አያ 20 እስከ 21 ጨርሰናል። ألم تروا أن الله سخر لكم أي لمصالحكم ومنافعكم ما في السماوات كالشمس والقمر والسحاب وما في الأرض كالدواب والشجر والماء وأسبغ عليكم نعمه ظاهرة وباطنة أي عمكم سبحانه بنعمه الظاهرة على الأبدان والباطنة في العقول والقلوب وما لا تعلمون، فهو سبحانه الخالق المنعم المدبر الذي يستحق أن تعبدوه وحده ولا تعبدوا غيره። ስለዚህ መጨረሻ ያቆምነው ማለት ነው፣ አላህ ስብሓነ ወተዓላ ሁሉም ነገር ለእኛ እንደፈጠረልን፣ በመሬት ያለ፣ በሰማይ ያለ፣ እንስሳው ሁሉም ለበኒ አደም ይህ የተከበረ ሰው የሚባል የፈጠረው ለሱ ነው፣ አላህ የሰጠውና፣ በዚህ መልክ ደግሞ እኛ ግዴታችን ምንድን ነው የሚሆን? አላህ አምልኮት ሰጥተን ለአላህ እያመሰገንን፣ ኦኬ፣ አሁን ሰራልኝ። وما لا تعلمون። ኦኬ። ስለዚህ አላህ ስብሓነ ወተዓላ ለዚህ ነው የተፈጠርንና እኛ ደግሞ በተፈጠርነው ስራ ሰርተን ከዚህ መሬት መሄድ እንዳለብን ይነግረናል ማለት ነው። የሚመጣው ኣያቶች ወይ ደግሞ ኣያት ማለት ነው። ሕጂ እንታይ እዩ ዝሓለፈ፣ ኣብቲ መጠረሻ ጠጠው ዘበልናዮስ ረብል ዓለሚን ስኒ ኩላትና ንወዲ ሰብ ኣኽቢሩስ ረብል ዓለሚን ኩሉ ኣብ ዓለም ተፈጥሮ ዘሎ ኣብ ሰማይ ኣብ መሬት ብእንስሳ ድዩ ብፀሓይ ድዩ ብወርሒ ድዩ ብኩሉ ነገር ሲ ነቲ ወዲ ሰብ ክጠቕሞ ኢሉ እዩ ረብል ዓለሚን ኸሊቕዎ። ማይ ድዩ ዘርኢ ድዩ ኩሉ ነገር ወዲ ሰብ ዘድልዮ ማለት እዩ። ሕጂስ ገሊኦም እንታይ ይብሉ መስለኩም? እዚ ናይ ዓለም ሃብቲሲ ክውዳእ እሞ ንኢ ሰብ ክነጥፍእ ኣለና ገለ ፕሮግራማት ከምኡ ኣለዎም። እዚኦም ናይ ደቂ ሰባት ዝተረጎሙ ደቂ ሰባት ማለት እዮም። ረቢሲ ከመይ ገይሩ እዩ ዝኸለቓ ሩሕሲ ዝኸለቓ ተፈጥሮሲ ንዓኣ ዝኸውን ከይቐመጠላ ኣየንብራን እዩ። ግን ምስኡ ከኣ ንኢ ድኽነት ኣሎ፣ ሃብቲ ኣሎ፣ ጥዕና ኣሎ፣ ሕማም ኣሎ። እዚታት እዚ ኩሉ ከኣ ንፈተና እዩ እምበር ረቢ መዓት ሃፍቲ ኣብ መሬት ገይሩ እዩ። ካልእ ይትረፍ ካልእ ይትረፍ ማለት እዩ። እተን ዓበይቲ ሃገራት ክንደይ ክንደይ መግብታት ኣብ ባሕሪ የፍስስኦ። ንምንታይ እዚ? መታን ነቲ ካልእ ሰብ ብሕሳር ከይሽየጥ እሞ ከይከስሩ እሳቶም። ሕሰብዎ። እዚ ኩሉ ኣብኡ ዝኣቱሲ ሃብትታትሲ ንመስኪን ዝወሃብ ተዝኸውን። ኣብ ስራሕትና ዝድርበ መግቢ ዝድርበ ክንደይ ነገር ከማን ተትርእይዎ ብጣዕሚ እዩ ዝገርመኩም። ነካፍሎ ንኻልእ ተንኸውን ነርና። ግን እቲ ናይ ካፒታሊዝም ዝበሃል ሕብረተሰባት ወይ ድማ ሲስተማት ኩሉ ከምኡ ክኸውን ኩሉ ሰብ በሊዑ ሰትዩ ኩሉ ሰብ ጸጊቡ ክኸይድ ስለ ዘይደልይዎ፣ ረቢ ግን እንታይ ኢሉና? ተማቒልኩም ተኻፊልኩም ንበሩ ኢሉና ኢሉ ማለት እዩ። ስለዚ ሕጂ ኣበይ ኣያ በጺሕና ኣለና ማለት እዩ? ድሕሪኡ ዘሎ ንረቢ ተገዚእና ክንከይድ ከም ዘለና ገሊጹልና። ኣብ ኣያ 21፣ እወ፣ ኣብ ኣያ 21 ትመጽእ። وإذا قيل لهم اتبعوا ما أنزل الله قالوا بل نتبع ما وجدنا عليه آباءنا أولو كان الشيطان يدعوهم إلى عذاب السعير። እዚኣ ንባዕላሲ ክንደይ ለክቸር ተድልያ መስለኩም? እዚ ኣያ እዚኣ ጥራይ ንባዕላ፣ በዚ ኣያ እዚኣሲ ክንደይ ክዝረብ ምኸኣለ ነይሩ፣ ተኻእለ ነይሩ። ንምንታይ መስለኩም? ኩሉ ግዜ ወዲ ደቂ ሰባት ኣብ ተፈላለየ ቦታ ማለት እዮም፣ ቀደም ኣንብያታት ክመጹ ከለዉ እንታይ ይብሉ ነይሮም? ንዑ እንዶ ንኢ ናብቲ ረቢ ዝፈትዎ ንእቶ፣ ንረቢ ንገዛእ ክበሃሉ ከለዉ እንታይ ይብሉ ነይሮም? ባእ፣ ንሕና ወለድና ዘጽንሑልና ንምንታይ ዘይንኽተል ሕጂ ንዓኻ ንኽተል? ንምንታይ ንሰምዓኩም? ከምኡ እዮም ዝብሉ ነይሮም። ኩሉ ግዜ ኣብ ኩሉ ሕብረተሰባት ከምኡ ኣሎ። ያኒ ሓታ ኣብቲ ዲን ከማን ረሱል ሰለላሁ ዐለይሂ ወሰለም እንታይ ኢሉ? እስልምና ያኒ بدأ غريبا وسيعود غريبا وطوبى للغرباء ኢሉ። እንታይ ማለት እዩ? እስልምና ሓታ ከይተረፈ ብዚ እዋን እዚ፣ እዚ ኩሉ ምሳና ቁርኣን ኣሎ፣ ሓዲስ ኣሎ፣ እዚ ኩሉ እንዳሃለወ ግን ንብዙሕ ሰብ ግን ዝገርም ነገር እዩ ዝኸውን፣ ሓድሽ ነገር እዩ ዝኾኖ። ስለዚ ረሱል ሰለላሁ ዐለይሂ ወሰለም ኢሉ ከምኡ ክኸውን እዩ፣ ግዜ ክመጽእ እዩ፣ እቲ ሰብ ዝገርሞ ክኸውን ዝኾነሉ ግዜ ማለት እዩ። ስለዚ እቺ ኣያ ደሞ ምንድን ነው የምትለን? وإذا قيل لهم اتبعوا ما أنزل الله قالوا بل نتبع ما وجدنا عليه آباءنا أولو كان الشيطان يدعوهم إلى عذاب السعير። ይህን ኣያ ደግሞ ከድሮ ጀምሮ የተለያዩ አንቢያቶች ሲመጡ፣ እናንተ ሰዎች፣ እናንተ የኛ ህዝብ፣ የኛ ቀውም፣ እስኩ ባካችሁ ኑ፣ አላህ ጋር አምልኮት እናድርግ ሲባሉ ሁሌ ምንድን ነው የሚሉ? እኛ ምንድነው አዲስ ነገር የምታመጡልን? እኛ እኮ አባታችን እናታችን የድሮ ዘራችን እንደዚህ ነበረ፣ ለምን ብለን ነው ይህን የምንቀበለው ብለው ሁሌ ይቃወማሉ። ምክንያቱ ሁሌ እኛ ለአዲስ ነገር እንፈራለን። እንኳን በሃይማኖት ሁሉም ነገር አዲስ ነገር ከመጣ የሆነ የለመድነው ነገር ካለ አዲስ ነገር ለማድረግ ሁላችን እንፈራለን። ምክንያቱ በድሮ የነበረ ሲስተም መሄድ፣ ምሳሌ ላምጣላችሁ። ይቅርታ፣ በቀኝ እጄ ነው እየጠጣሁ ያለሁ። ብየማነ እየ ዝሰቲ ዘለኹ። ኩሉ ግዜ ብጸጋም ዝሰቲ እንዳበልኩምኒ ካሜራ ስለ ዝገልበጥክዋ እዩ። ምሳሌ ከምጽኣልኩም። ንኣብነት ሕጂ ሓደ ሲስተም ነይሩ ንበል፣ ኣብ ናይ ባንክ ሲስተም ነይሩና ቅድሚ ሕጂ። ኣቲና ባዕልና በቲ ዝሃቡና፣ እንታይ ዱሳ ይበሃል ማለት ኣሎ፣ ብሞባይልካ ብእንታይ ሽም ጌርካ ትኸፍለሉ። ሎም ኢንተርናሽናል ኩሉ ሰብ ይፈልጦ እዩ፣ ሓድሽ ነገር ኣይኮነን። ሕጂ ኣሎ ሲስተም። ሕጂ እቲ ሲስተም ኩሉ ግዜ የመሓይሽዎ እዮም። ሕጂ እቲ ናይ ቅድም ሲስተም ለሚድካ ሓድሽ ሲስተም፣ ኣነ ብጣዕሚ እዮም ዝገርሙኒ። እቲ ሓድሽ ሲስተም ስጋብ ትለምዶ ክልቲኡ የቕምጡልካ። ነቲ ሓድሽ ሲስተም ተቐደም ትገብራ ዝነበርካ ግን ተወሰነ ግዜ የቕምጡላ ማለት እዮም። ሕጂ እታ ምስ ኣምጽዋ እታ ሓዳሽ ማለት እዩ፣ ኣነ ብወገነይ ኣነ ናይ ባዕለይ ዝገብሮ ነበርኩ ማለት እዩ። በታ ናይ ቀደም ይኸይድ። ነታ ኣብ ሓዳሽ ከይኣትውስ ዓቐበት ኮይና ትስምዓኒ። ምክንያቱ እቲኣ ለሚደ እየ፣ እቲኣ ሲስተማ ፈልጣ እየ፣ እቲኣ ግን ጋና ሕጂ ክመሃር ኣለኒ። ካልእ ይትረፍ ደዊለስ ንምንታይ እዚ ሓድሽ፣ እዚ ጽቡቕ ሲስተም ነይሩ ናይ ቅድም ንምንታይ ቀይርኩሞ? ደሓን ሓሳብ ይቕበሉኻ እዮም ጠብዓን። ንምንታይ ኢኹም ደስ ዘይበለኪ ንገርና ክንጽሕፎ ኢና ገለ መለ ይብሉኻ። የቐንዮም ንተዛሪብካ ሓሳብካ ክተብጽሕ ብጣዕሚ ልቦም ገፊሕ እዩ። ይጽሕፍዎ እዮም፣ የቕምጥዎ እዮም፣ ጸገም የብሎምን። ድሕሪኡ ግን እቲ ዝደለይዎ እዮም ዝገብርዎ መጠረሽትኡ። ኣልምሂም እንታይ እዩ ዘርእየካ ሕጂ እቲ ዝለመድካዮ ሕጂ እታ ናይ ቅድም ምስ ከደት ግዴታ ምስ ኮነትኒ ናብቲ ሓዳሽ ሲስተም ኣትየ ማለት እዩ። ናይ ግድን ክለምዳ ኣለኒ ማለት እዩ። ለሚደያ ግን ዝገርመኩም ካብታ ናይ ቅድም ሲስተም ከም ተመሓየሸት ግን ድሕሪኡ ፈሊጠ ማለት እዩ። ዋይ ንሕና ሲ ኩሉ ግዜ ሲ ንዓና ዝጠቕመና ደይ ንፈልጥ ትብል ማለት እዩ። ምክንያቱ ንሳቶም ተራቒቖምሉ ሪኦሞ ክንደይ ነገር ሓድሽ ግዜ ኣፕዴት ይገብርዎ ኩሉ ግዜ ማለት እዩ። ሕጂ ንሕና ከኣ ወዲ ሰብ ከኣ ኩሉ ግዜ ሓድሽ ነገር ክመጾ ከሎ ይኸብዶ ማለት እዩ። እዚ ኣምሓርኛን ትግርኛን ብሓንሳብ ምግባር ብጣዕሚ ሽግር እንድዩ፣ ግን ስለ ዝጀመርክዋ ክውዳእ ኢለ እየ እምበረይ፣ ኣማርኛና ትግርኛ በአንድ የማድረግ ትንሽ እረሳዋለሁ። ምክንያቱ ወይ ደግሞ ወይ በትግርኛ አበዛለሁ ወይ አማርኛ አበዛለሁ እና እቺ ፕሮግራም ከጨረስኳት በኋላ አማርኛ ለብቻው ትግርኛ ለብቻው ነው የማደርገው ኢንሻአላህ ተዓላ። እና እቺ አያዋ የምትነግረን ምንድን ነው? ሁሌ እኛ ሰዎች አዲስ ነገር ለመግባት ሁሌ እንፈራለን ወይ ደግሞ አንፈልግም። በቃ ምቾታችን በምናውቀው ብቻ መቆየት ነው እና እንደሱ ከሆነ ደግሞ አንሻሻልም። ሁሌ በድሮ እንትን የምንሄድ ከሆነ አንሻሻልም። እና እዚ አያ ምን ይለናል? ይህን ሁሉ አላህ ሰጥቶናል እያለ መጨረሻ ላይ ምን ይለናል መሰላችሁ? ወሚነ ናስ፣ አላህ ስብሓነ ወተዓላ ወላሂ አላህ በጣም ዓድል ነው፣ በጣም ሐቀኛ ፍርዲ። የአላህ ስብሓነ ወተዓላ ለሁሉም ሰው አይልም። ለሁሉም ሰው የሚያደርገው ከሆነ ሁሉ ሰው ይላል። አንዳንድ ሰው የሚያደርገው ከሆነ አንዳንድ ሰው ይላል። ስብሓንላህ። እና ምን ይለናል? ወሚነ ናስ፣ አንዳንድ ሰዎች፣ አይ ሚነል ኩፋር፣ እነዚህ የካዱ ማለት ነው፣ አላህ የካዱ ሰዎች፣ መን ዩጃዲሉ ፊላህ፣ በአላህ የሚከራከር ማለት ነው። የሚከራከር፣ አይ ዩጃዲሉና ፊ ተውሒድላሂ ተዓላ፣ አላህ አንድ ነው አንድ አይደለም ምናምን፣ እንደዚህ ክርክር በሰዎች ላይ የሚፈጠር ነው። አላህ ምክንያቱ የሚፈጠር በዓለሙ ላይ በራሱ ህዝብና በራሱ መሬት ያውቃል፣ እያንዳንዱ ያውቃል ማለት ነው። እና ምን ይለናል? ወሚነ ናሲ አይ ሚነል ኩፋር መን ዩጃዲሉ ፊላሂ አይ ዩጃዲሉና ፊ ተውሒድላሂ ተዓላ ቢገይሪ ዒልም፣ ያለ እውቀት፣ ያለ እውቀት እኮ ናቸው። ያለ እውቀት አላህ በራሱ ያልነገራቸው አላህ እንደዚህ ነው ወይ አላህ እንደዚህ ይወዳል። በአላህ የሚነገር ነገር በጣም አደገኛ ነው። እኛ ብቻ በራሱ አላህ የነገረን በአስማቱ፣ በስራው፣ በሁሉ ካልሆነ በስተቀር በራሳችን አምጥተን መናገር አይፈቀድም። ምክንያቱ ከተውሂዱ በጣም አደገኛ ሆኖ ይገኛል ማለት ነው። ቢገይሪ ዒልም አይ ተቅሊደን ሊአባኢሂም ሚን ገይሪ ደሊል። አሁን እኛ በየሀገራችን ወይ በየህዝባችን ብናየው፣ እስልምና ስንቀበል እኛ ራሳችን በቤተሰባችን በምናምን ስናየው እስልምና እንደ ውርሻ ነው የወሰድነው እንጂ እያንዳንዳችን አንብቦ ምንድን ነው የሚያስፈልገኝ፣ ምንድን ነው መማር ያለብኝ ብሎ አይደለም እስልምና የተቀበለ፣ በእስልምና ላይ ፋሚሊ ያለ ማለት ነው። አሁን የሚያሰልሙ ግን ብዙ አብዛኛቸው የእነዚህ ሰዎች ሰርች የሚያደርጉ ስለሆኑ ከመጀመሪያ በሃይማኖታቸውም እንደ ውርሻ ወስደው ግን ምናልባት እየጠየቁ የቆዩ ነበርና ጥያቄያቸው ሳይመለስላቸው ወይ ደግሞ የሚመለስ ጥያቄ ምንድን ነው አያሳምናቸውም። ተገቢ ሆኖ አያገኙትምና መጨረሻ ላይ ወደ ሌላ ሃይማኖት ሂደው ደግሞ ይጠይቃሉ። ምላሽ ካገኙ ልባቸው የሚያርፍ ከሆነ ይሰልማሉ ማለት ነው። ስለዚህ ሁሉም ሙስሊም፣ ሁሉም ሰው የየራሱ እምነት እንደሆነ አውቆ ወስኖ መሄድ ያለበት እንጂ እኔ አባቴ እናቴ እንደዚህ ስለነበሩ ብሎ መሄድ የለበትም። ስለዚ እንታይ እዩ ዘርእየና ማለት እዩ? ኣላህ ስብሓነ ወተዓላ ኣብዚ ኣያታት እዚ ከኣ እቶም ሓደ ሓደ ሰባት ዘይፈልጡ ረብል ዓለሚን ዓድል ምዃኑ ወሚነ ናስ ኢሉ። ገሊኦም ሰባት ካብቶም ኩፋር፣ ካብቶም ከሓድቲ፣ ካብቶም ንረቢ ብዘይ ፍልጠት ብዛዕባኡ ዝዛረቡ ማለት እዮም። ከምዚ እንድዩ ረቢ፣ ከምዚ እዩ ረቢ፣ ቆልዓ ኣለዎ፣ ረቢ ሰበይቲ ኣለዎ። እዚ ብዘይ ዕልሚ እዩ። ለኣኑ ረቢ የብለይን ኢሉ እዩ። ረቢ ኣይወልድን ኣይውለድን ኢሉ እዩ። ስለዚ ብዘይ ፍልጠት ዝዛረቡ ዋላ ካብቲ ዝኸሓደ ዋላ ካብቲ ኣስላማይ ዝወፀ ከይተረፈ፣ ካብቲ እስልምና ዝወፀ ወይ ድማ ብድዓ ዝገብር ብጣዕሚ ዝረሓቐ፣ እዚ ረብል ዓለሚን ኣይፈትዎን ምዃኑ ነጊሩና ማለት እዩ። ኣይ ሚነል ኩፋር። እንደገና ከዓ መን ዩጃዲሉ ፊላህ ኣይ ዩጃዲሉ ፊ ተውሒድላህ፣ ብዛዕባ እቲ ናይ ተውሒድ ናይ ረብስ ይካታዕ፣ ይማጎት፣ ምጉት ይገብር ማለት እዩ ብዘይ ፍልጠት። እዚ ከዓ ካብ ምንታይ ኣምፅእዎ እዩ? ወለዱን ቤተሰቡን ናይ ቀደም ነበረያ ነበረ ናይ ቤተሰብና ኢሉ ዝኽተል ማለት እዩ። ኩላህና ነናትና ሓላፍነት ኣላ። ላ ተዚሩ ዋዚረቱን ውዝረ ኡኽራ። ቤተሰብና ወይ ወለድና ዝጋገዩ ተይኖም እሶም ናቶም ጌጋ እዮም ዝሕመሉ። ንሕና ናቶም ኣይንሕመሎን ኢና ወይ ድማ ናባና ሓላፍነት ኣይመፅእን እዩ። ስለዚ ኩሉ ሰብ ነናቱ ህይወትን ነናቱ ሓላፍነት ብስርሑ ደኣ እዩ ዝጥየቕ እምበር ብናይ ካልኦት ስለ ዘይጥየቕ፣ ንሕና ብናይ ካልኦት ከኣ ጌጋታት ዝገብርዎ ተነይሮም ንሕና ተቐቢልና ክንቅጽሎ ኣይግብኣናን እዩ። እስልምና ከምኡ ይብለና። ኩሉ ግዜ እንታይ እዩ ዝጽበ ካባና? በቃ ኩላትናሲ ብድልየትና ወሲንና፣ ሓንጎልና ስሪሕና፣ ንረቢ ተገዛእትን ንረቢ ፈተውትን ናይ ረቢ መንገድን ከየድትን ክንከውን እዩ ዝደልየና ማለት እዩ። بغير علم أي تقليد لآبائهم من غير دليل። ነቶም ኣቦታቶም፣ ኣቦታትና ዝገብርዎ ነበሩ። ገሊኦም ሰባት ሕጂ ከምኡ ይብሉኻ፣ ንሕና ኣቦታትና ዘጽንሑልና ኢና ንኸይድ ይብሉኻ። እሞ ኣቦታትካ ዘጽንሑልካ ትኽክለኛ ተዘይኮነ ኸኒ? እሞ ከምዚ ተበለ ቁርኣን ከኒ? እሞ ተበልካዮም፣ ኖ፣ ኖ፣ ንሕና እንታይ ገዲሽና፣ ንሕና በታ ዝበሉና ወለድና ክንከይድ ኢና ንደሊ። ስለዚ ጽባሕ ንግሆ እቶም ወለዱ ምኽንያት እኳ ተልይዎም እቲ ጌጋ መግበሪኦም ረቢ ተተቐበሎም፣ እሱ ግን ምናልባት ረቢ ዘይቅበሎ ናቱ ምኽንያት ክኸውን ይኽእል። ናቶም ምኽንያት ካልእ እዩ፣ ናይ ባዕልኻ ምኽንያት ካልእ እዩ። ስለዚ ረብል ዓለሚን እዚ ከይከውን ከኣ ከምኡ ይነግረና። ولا هدى أي من غير وحي من الله تعالى ومن غير عقل رشيد ولا كتاب። ሕጂ ዝኽተልዎ ማለት እዮም፣ ዋላ ካብ ቁርኣን ዘየምጽኡ፣ ዋላ ካብቲ ደሊል ዘይብሎም፣ ዋላ ካብ ረቢ ዘውረዶ ዘይብሎም፣ ካብኡ ተመርኪሶም ሱቕ ኢሎም ብጃህል ወይ ድማ ሰኣን ፍልጠት፣ ولا كتاب سماوي منير፣ ካብ ሰማይ ዝወረደ ረብል ዓለሚን ዘውረዶ ብርሃን ዝኾነ ኪታብ ከየምጽኡ ከምኡ ይገብሩ ማለት እዩ። يعني فيه نور يكشف الظلمات بيان الحجج وكشف الحقائق. فليس المجادلة حجة عقلية ولا حجة مكتوبة في كتاب سابق، وإنما هي وساوس من الشيطان يلقيها إليه ليجادلهم بها. وإذا قيل لهم أي هؤلاء المجادلين بغير علم اتبعوا ما أنزل الله على نبيه محمد صلى الله عليه وسلم. اتبعوا ما أنزل الله على نبيه محمد صلى الله عليه وسلم، قالوا بل نتبع ما وجدنا عليه آباءنا، أي يكفينا ما ورثناه عن آبائنا من الأقوال والأعمال، أولو كان الشيطان يدعوهم إلى عذاب السعير. يعني أيتبعونهم حتى ولو كان الشيطان يدعو آباءهم بتزيينه لهم سوء أعمالهم إلى عذاب النار الموقدة. ሕጂ እንታይ ማለት እዩ እዚ ረብል ዓለሚን ዝብል ዘሎ ሲ? እሞ ብሓቀኛ ኪታብ፣ ብሓቀኛ ደሊል ከይሓዝኩም ሲ፣ ሱቕ ኢልኩም ወለድና ይገብሩ ነይሮም፣ ከምዚ ይብሉ ነይሮም ኢልኩም ሲ፣ እሞ እሳቶም ሸይጣን ሒዝዎም ኣጥፊእዎም ተኾነ፣ እስኻትኩም እውን ደድሕሪኦም ክትጠፍኡ ትደልዩ ኣለኹም? ንምንታይ በቲ ቁርኣን ዝወረደ፣ ንምንታይ በቲ ሱነት ረሱል ሰለላሁ ዐለይሂ ወሰለም ዘይትኸዱ ዝብል ማለት እዩ። ስለዚ ኣይደልዩን፣ ولا حجة مكتوبة፣ ያኒ እቲ ዝብልዎ መርትዖታት ሲ ሑጃ ዘይብሉ ማለት እዩ። ካብ ሰማይ ዘይመጸ መርትዖታት ተጠቒሞም ዝኸዱ ማለት እዮም። قالوا بل نتبع ما وجدنا عليه آباءنا أي يكفينا ما ورثناه عن آبائنا من الأقوال والأعمال። ስለዚ እዚ ከኣ ሸይጣን ኣጥፊእዎም ተኾነስ ንዓኻትኩም እውን ከየጥፈእኩም ይብል ማለት እዩ። ስለዚ በአማርኛ ብንገልጸው ደግሞ ምንድን ነው የሚለው? ያው ነው ማለት ነው። እኛ ሁላችን እንደ ሙስሊም ማናችን በፊት ከሙስሊም ፋሚሊ ብንሆንም የራሳችን እውቀት፣ የራሳችን ውሳኔ፣ የራሳችን ፍላጎት መኖር አለበት ለሃይማኖቱ። ምክንያቱ ሁሌ በውርሻ የምንቀበለው ጥሩ አይደለም፣ ጥሩ አይደለም። ምክንያቱ ጥሩ ሊሆን ይችላል። አባባሌ ምንድን ነው? ብቻ በውርሻ ተቀብለን ዝም ማለት የለብንም። ግዴታ ለተቀበልነውም ራሱ ሰርች ማድረግ አለብን። ይሄ ትክክሉን እንወስደዋለን፣ ትክክል ያልሆነን እንተወዋለን። ምሳሌ አንድ ሰው ዝም ብሎ ሰርቶ የማያቅ፣ የገንዘብ አያያዝ የማያቅ ከሆነ በአባቱ የሚተውለት ገንዘብ ምናልባት ያ ወላጁ በ20 ዓመት፣ 30 ዓመት የሰራው ስራ ያ ልጁ እንትን ጎበዝ ካልሆነ በአንድ ወር፣ በሁለት ወር ወይ በአንድ ዓመት ሁሉም ገንዘብ ሊያጠፋው ይችላል። ምክንያቱ አያውቀውም፣ የገንዘቡ ጥቅም አያውቀውም፣ አልለፋም፣ ፕላንን የለውም። ምናልባት ወጣት ሆኖ ወደዛ ወደዛ ይላል፣ ወይ ደግሞ ገንዘብ የማያልቅ ይመስለዋል። ብዙ ነገር ሊሆን ይችላል። እና ሁላችን ከማንም ከማንም ተቀብለን፣ ይሄ ንዕማ ነው። አላህ ስብሐነ ወተዓላ ከሙስሊም ፋሚሊ መፈጠራችን ይሄ ትልቅ ንዕማ ነው። አልሐምዱሊላህ ማለት አለብን ሁሌ። ግን ለዛ ደግሞ ተቀብለን ዓቂዳችን ትክክል ከሆነ፣ ምክንያቱ በቤተሰባችን፣ በዘራችን ወይ ደግሞ በሀገራችን ስንት ስንት ከእስልምና ወጥቶ ተውሂዱ፣ ዓቂዳው ትክክል ያልሆነ ሰው ግን ስናያቸው ይሰግዳሉ፣ መስጊድ ይሄዳሉ፣ ሐጅ ያረጋሉ፣ ዑምራ ያረጋሉ። ምንም ምንም ዋጋ የለውም። ሽርክ ካሻረከ ከአላህ ስብሓነ ወተዓላ ሽርክ ካደረገ እንደገና ቀብር ላይ ሂዶ እዛ ለሞቱ ሰዎች ሳሊሖች ተብሎ እነሱ ጋር ባካችሁ እርዱኝ፣ ባካችሁ እንደዚህ አድርጉኝ፣ ባካችሁ ምናምን የሚል ከሆነ ያ ስግደቱ፣ ያ ቁርአን መቅራቱ፣ ያ መስጊድ መሄዱ ዋጋ የለውም። ምንም ዋጋ የለውም። ምክንያቱ አላህ ስብሓነ ወተዓላ መሻረክ አልፈልግም ብለዋል። إن الله لا يغفر أن يشرك به ويغفر ما دون ذلك لمن يشاء። ይህን ተውሂዱ በጣም በጣም አስፈላጊ ነው። ሁሉ ሙስሊም ማወቅ አለበት። አላህ ስብሓነ ወተዓላ ምንም ምንም አይነት ኃጢአት ይዘህ ብትሄድበት አላህ ዓፉ ይላል። መሻረክ ግን በፍጹም ዓፉ የለውም። ይቅርታ ማለት አይቻልም። ስለዚህ አላህ ምን ብሎናል ማለት ነው? اتبعوا ما أنزل الله፣ ያኒ ምንድነው? ወደ ማን የወረደው ተከተሉ። እስኪ በዛ መንገድ ሂዱ። ምንድነው እሱ? اتبعوا ما أنزل الله፣ ያኒ ለረሱል፣ اتبعوا ما أنزل الله على من؟ على محمد صلى الله عليه وسلم። ያው ማለት ምንድነው? ቁርአኑ፣ ሐዲሱ የወረደ በዛ ተከትላችሁ ኢማናችሁ አስተካክሉት፣ ተውሂዳችሁ አስተካክሉት፣ እምነታችሁ አስተካክሉት። ኢማን፣ ተውሂድ፣ ዋና ተውሂድ ምንድነው? እኛ እስልምና ለአንድ ጌታ ለማምለክ ነው የመጣ እንጂ ሁለተኛ፣ ሶስተኛ፣ አራተኛ ምናምን የሚባል የለበትም። ስለሆነ ያ ካላስተካከላችሁ ምን ብታረጉ ምን ብትሆኑ ዋጋ የለውም። ስለዚህ اتبعوا ما أنزل الله على نبيه محمد صلى الله عليه وسلم قالوا፣ እንደሱ ሲባሉ ደግሞ ምን ይላሉ እነሱ? بل نتبع ما وجدنا عليه آباءنا። አይ አንፈልግም። ይሄ ሙሐመድ ሰለላሁ ዐለይሂ ወሰለም ይዞት የመጣ ቁርአን እነሱ አንፈልግም አሉ። ሐቅ እንደሆነ ያውቃሉ፣ ግን እነሱ በቃ አቡ ጣልብ የረሱል ሰለላሁ ዐለይሂ ወሰለም አጎቱ ማለት ነው። በጣም የሚወደው አጎቱ ለረሱል ሰለላሁ ዐለይሂ ወሰለም ስንት ድጋፍ ያደረግለት እስልምና ሐቅ እንደሆነ ያውቃል። ምክንያቱ እሱ ተናግረዋል ራሱ። ግን አልፈለገም እስልምና መግባት። ለምን? ምን ይሉኛል ሰዎቹ፣ እነዚህ የኔ ዘር የኔ ህዝብ ቁረይሹ ምን ይለኛል ብሎ እምቢ አለ። እስከ መጨረሻ ፕሮፌት መሐመድ ሰለላሁ ዐለይሂ ወሰለም ለመነው። ምክንያቱ በጣም ይደግፈው ነበር፣ በጣም ይረዳው ነበር። እነዚህ ሁላችሁ ለረሱል ሰለላሁ ዐለይሂ ወሰለም ብዙ ችግር ሲፈጥሩበት እሱ ግን በጎን ሆኖ አይዞህ ይለው ነበር። እና ሌሎች ደግሞ እንዳይደፍሩት በጣም የታወቀ ሰው ስለሆነ አጎቱ አቡ ጣልብ ማለት ነው፣ የዓሊ ብን አቢ ጣልብ አባት ማለት ነው። አራተኛ ኸሊፋ የዓሊ ብን አቢ ጣልብ ማለት ነው። አሁን ዓሊ ብን አቢ ጣልብ የረሱል ሰለላሁ ዐለይሂ ወሰለም አጎት ነው። የፋጢማ ረዲየላሁ ዐንሃ የረሱል ሰለላሁ ዐለይሂ ወሰለም ልጅ ባል ነው። እና አሁን በእነዚህ ሺዓ ስታዩዋቸው ከእስልምና አወጣቸው። ለምን? እነሱ ምንድነው የሚሉ? ዓሊ ፕሮፌት ነው ይላሉ። ዓሊ ጌታ ነው አሉ። እና ለረሱል ሰለላሁ ዐለይሂ ወሰለም በማይገባ ውዴታ እየወደዱ ሰሓቦቹ ይሳደባሉ። በቃ ከእስልምና መስመር ወጡ። በቃ በፍጹም ከላ ኢላሃ ሙሐመድ ረሱሉላህ ወጡ። ስትሰሟቸው በጣም በጣም ይገርማል። መጀመሪያ ሲጀምሩ ልዩነታቸው የመጣ ሺዓ ማለት እንደዚህ ፓርቲ ማለት ነው። የፖለቲካ ፓርቲ ነው የጀመሩት። ተቃውሞ አድርጎ ጀመሩት። እነዚህ ሙናፊቆች ማለት ነው። በዛ ጀመሩት። በኋላ የራሳቸው ሃይማኖት፣ የራሳቸው መንገድ፣ የራሳቸው ኢማሞች፣ እንዲሁም ገና ቁርአን የሚወርድ ቁርአን ገና የሚመጣ አለ ይላሉ። ከኛ በፍጹም የትም የትም አንገናኝም ከነሱ ጋር። ግን እነሱ ሙስሊም ይላሉ። አዎ ሙስሊም ይላሉ። ላኢላሃ ኢለላህ ይላሉ። ነዓም ላኢላሃ ኢለላህ ይላሉ። ይሰግዳሉ። ሶስት ጊዜ ይሰግዳሉ። ፈጅር፣ ዙህሪ፣ ዓስር ይሰግዳሉ። መቅሪብ፣ ዒሻ አይሰግዱም። ረመዳን አንጻር የሱና አንጻር ነው ሁሉም የሚያደርጉት። አሁን በሺዓዎች ትክክለኞች ሊኖሩ ይችላሉ። የነሱ ከሱና አብረው እንትን የሚሄዱ ግን ብዙ አይደለም። እኛ በፊት እንደሱ ይመስለን ነበር። አሁን ግን በዚህ በኮንፍሊክቱ የተነሳ ማለት ነው፣ በዚህ አገሮች በነ ኢራቅ በነ ምናምን የተነሳ ሱብሃንአላህ የሺዓ ጉዱ ወጣ ማለት ነው። እኛ ራሱ ከኛ ጋር ከሃይማኖቱ ከእስልምና ይሄዳሉ ብለን የምናስባቸው ነበር፣ እስከ ኩፍር የደረሱ አሉ። ስለዚህ ሙስሊም መሆን በስም ብቻ ትርጉም የለውም። ቢሰግድም፣ መስጊድ ቢሰግድም ቁርአን አሁን ምናልባት በሳምንቱ ያያችሁ እነዚህ እስማኤሊዎች የሚባሉ ምን ያደርጋሉ? ለአንድ ሰው እኮ ነው የሚያምልኩት። ወላሂ እኔ በጣም ይገርመኛል። ሰው እንደ ራሱ ሰው አምልኮ በቃ ለሱ ይሰግዱለታል፣ እጅ ወርደው ይስሙታል። ምን ያደርግላቸው እኔ አላቅም። ኣብዚ ሕጂ ደግሞ ኣምሓርኛ ረሲዐዮ ኣይትሓዙለይ። ክምለስ ናብ ትግርኛ። ኣብ ምንታይ ጠጠው ኣቢልና ነርና ትግርኛ ማለት እዩ። ሕጂ እንታይ ማለት እዩ? እዚኦም ከዓ ናይ ረሱል ሰለላሁ ዐለይሂ ወሰለም መንገዲ ተኸተሉ ክበሃሉ ከለዉ እንታይ ይብሉ? ኖ፣ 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 ንሕና ናይ ቅድሚ ሕጂ ዝነበረና ናይ ወለድና ኢና ክንክተል ንደሊ ይብሉ። ኣይንደልን። ንምንታይ? ከም ዝበልኩኹም ናይ ዓሊ ብን ኣቢ ጣልብ ረዲየላሁ ዐንሁ ኣቦኡ፣ ኣቡ ጣልብ ማለት እዩ፣ ብእስልምና ሓቂ ከም ምዃኑ ይፈልጥ ነይሩ። ንረሱል ሰለላሁ ዐለይሂ ወሰለም ብጣዕሚ ይድግፎ ነይሩ፣ ኣብ ጎኑ ኮይኑ ኣጆኻ ይብሎ ነይሩ። ማንም ሰብ ኣይደፍሮ ነይሩ፣ ሓውቦኡ እንከሎ ማለት እዩ። ግን ኒሕ ሒዝዎ፣ ከመይ ገይረ ኣነ ካብቲ ናይ ቤተሰበይ ክወፅእ፣ ካብቲ ናይ ህዝበይ ክወፅእ ኢሉ በጃኻ ኢሉ ረሱል ሰለላሁ ዐለይሂ ወሰለም ተለመኖ፣ ኣይስልምን፣ ኣይስለመን። ከየስለመ ሞይቱ። ቁርኣን ከዓ ረብል ዓለሚን ኣውሪድዎ ማለት እዩ። ረሱል ብጣዕሚ ደልዩ ነይሩ፣ ምክንያቱ ብጣዕሚ እዩ ዝፈትዎ፣ ሓውቦኡ ዝፈትዎ፣ ሓውቦኡ እሞ ዝሕግዞ ዝነበረ፣ እሞ ኣጆኻ ዝብሎ ዝነበረ፣ በጃኻ ያ ዓማ ሓውበይ በጃኻ ኢልዎ። ወላ ሕሹኽ በለኒ፣ እታ ላኢላሃ ኢለላህ ሲ ኣብዛ እዝነይ ሲ መፂኻ ሕሹኽ በለኒ፣ ብኣ ገይረስ የውመል ቅያማስ ንረቢ ክልምነልካ ኢልዎ። أحاججك بها عند الله ኢልዎ፣ በጃኻ ኢልዎ። ደሓረይ እቶም ምስኡ ዝነበሩ ከዓ እቶም ናይ ቁረሽ ሓለፍቲ ዝነበሩ፣ ቧእ፣ ካብ ናይ ወለድኻ ክትወፅእ ኣንታ ዓገብ፣ ዓገብ፣ ዓገብ ኢሎሞ ማለት እዮም። ወላ ውሽጡ እንዳደለየ እንከሎ ከየስለመ ወሪዱ፣ ሞይቱ ማለት እዩ። ረቢ ከዓ ቁርኣን ኣውሪድሉ ንረሱል ሰለላሁ ዐለይሂ ወሰለም እንታይ ኢልዎ? إنك لا تهدي من أحببت ولكن الله يهدي من يشاء። ንስኻ ዝፈተወካዮ እኮ ኣይኮነን ዝሃዲ። ንስኻ ዳዕዋ ስለ ዝገበርካሉ ኣይኮነን እኮ ናብቲ እስልምና ዝኣቱ። ረቢ ተደልዩሉ እዩ። ረቢ ተኸፊትሉ እዩ። ቀልቢ ተኸፊትሉ እዩ። ማንም፣ ማንም ማክት የብሉ። ብጀካ ረቢ ተዘይኮይኑ። ተደልዩ ረቢ ክእትዎ ማንም ዝኽልክሎ ሰብ ኣይክህሉን እዩ። ክንደይ ሰባት፣ ክንደይ ሰባት ኣስሊሞም ምስ ኣስለሙ ከማነይ ናይ ኣስላም ሕማቕ ጠባይ ክንደይ እንዳፈለጡ ስቲል ግን ኣብቲ እስልምና ክንጸንሕ ኢና ኢሎም እስልምና መሪጾም። ለኣኑ ይፈልጡ እዮም፣ ፈላልይዎ እዮም። ኣስላማይን እስልምናን ሓደ ኣይኮነን። እስልምና ጽሩይን ጽፉፉን እዩ፣ ናይ ረቢ እዩ ዝወረደ፣ ብኩሉ ፐርፌክት ዝኾነ እዩ። ኣስላማይ ግን ፐርፌክት ይኮነን። ኩሉማ ናብቲ ዲን ይቐርብ፣ ኩሉማ ናብቲ እስልምና ይቐርብ፣ ኩሉማ ናብቲ ቁርኣን ይቐርብ፣ ኩሉማ ጠባይ ኣመሓይሽ፣ ኩሉማ እንዳለዓለ ይኸይድ ማለት። ኩሉማ ይድሕር፣ ኩሉማ እንዳተበላሸወ ይኸይድ። ንሹም እስልምና ጥራይ ሒዙ ይተርፍ ማለት እዩ። ስለዚ ምስዞም ሺዓ ንኣብነት እንድሕር ርኢናዮ፣ ንሹም ኣስላም ይበሃሉ፣ ላኢላሃ ኢለላህ ንብል ይብሉ፣ ግን ላ ብሰላት ኣይንራኸብ፣ ወላ ብናይ ባዕሎም ክጅምሩ ከለዉ ከዓ ሺዓ ተባሂሎም። ሺዓ ማለት እንታይ ማለት እዩ? ፓርቲ ወይ ሕዝቢ ማለት እዮም። ክጅምሩ ከለዉ ኣንጻር ጀሚሮም ማለት እዮም። መጠረሽትኡ ዓሊ ነቢ ኢሎሞ፣ መጠረሽትኡ ገሊኦም ከዓ ዓሊ ረቢ ኢሎሞ። ክሰግዱ ከለዉ ከዓ ሱብሕን ዙህሪን ዓስሪን ጥራይ ይሰግዱ፣ መቕሪብን ዕሻን ኣይሰግዱን። ክጾሙ ከለዉ ኩሉ ግዜ ኣንጻር። ሎማዓንቲ ረመዳን ተጀሚራ፣ ንሳቶም ጽባሕ ክገብርዋ ኣለዎም። ፍጹም ብሓደ ምስ ሱና ክገብሩ ይደልዩ። ዘለዎም ጽልኢ ንሱና ክነግረኩም ኣይክእልን። ጠብዓን እቲ ጽልኢ ተፈጥሮ ዝገብርዎ ኣብ ሺዓ እውን ኣብ ሱና እውን የለን ማለት ኣይኮነን። እቶም ሃገራት፣ እቶም ሰብ ጠቕምታት ንከምዚ ነሳ ሕጂ እቲ እስላማይ ኮይኑ ነቲ ካልእ ኣካል ከ እንታይ የምህርዎ? እቲ ስቕ ኢልካ ኣይኮነን እኳ ዝመጽእ እቲ ጽልኢ። ክትሰምዖ ከለኻ፣ እቲ ዘምህረካ፣ እቲ ዝዛረብ ክትሰምዕ ከለኻ፣ ናይ ግድን ኣብ ውሽጥኻ ልክዕ መሲሉካ ኢኻ ትኸይድ። እስልምና ግን ብፍጹም ናይ ረቢ ተፈጥሮ ኣብጽሑ ዳ እዩ ዝበለና እምበር ጽልኡ ይበለናን። ለኣኑ ጽልእን ፍቕርን ኣብ ልቢ ብሓደ ኣይኸይድን እዩ። እንታይ እዩ ረቢ ዝጽልኡ ዝብለና? ሕማቕ ስራሕ ጽልኡ ይብለና። ዙልሚ ተሪኢኹም ጽልኡ ይብለና። ሰብ ተበደለ እንድሕር ሪኢኹም ንዕኡ እውን ጽልእዎ እሞ ሓግዝዎ ይብለና። እቲ ተግባራት እዩ ጽልኡ ዝብለና። እቲ ወዲ ሰብ ዝገብሮ ግን ንሕና ሓለፍቲ ናይ ወዲ ሰብ ኣይኮናን። ረቢ እዩ ባዕሉ ዝሃቦ። ብመዓስ ኣብዚ ይዛረብ ነይረ ብዛዕባ ሰማሐት ልእስላም ይገልጽ ነይረ። ሕጂ ብዛዕባ لن ترضى عنك اليهود ولا النصارى ትብል ኣያ ማለት እያ። እወ፣ ኩሉ ግዜ ክንደይ ኣነ መዓት እየ ተዛሪበላ በዛ ኣያ እዚኣ። ክንፈልጥ ኣለና ፍዕለን ከምኡ እዩ። ምክንያቱ ወላ እንድሕር ንየሁዳውያን ወላ ንክርስትያን ተሓቲትናዮም እኮ ርእይቶኦም ከምኡ እዩ። ንሳቶም ናህና እውን ኣይቅበልዎን፣ ንሕና እውን ናቶም ኣይንቕበሉን። እዚ ዝገርም ነገር ኣይኮነን። ግን ምስዚ ከምኡ ማለት ግን እንዳተሓራረድኩም፣ እንዳተጻላእኩም፣ እንዳተባኣስኩም ንበሩ ኣይበለናን ቁርኣን። ግን ፍለጡ፣ ፍለጡ፣ ናይ ባዕልኩም ኣኽቢርኩም ኪዱ። ንሕና لن ترضى عنك اليهود ولا النصارى حتى تتبع ملتهم ክብሎ ከሎ ረሱል ስ ሰለም፣ ንዓና እውን፣ ያኒ፣ قل إن هدى الله هو الهدى ولئن اتبعت أهواءهم ما لك من الله من ولي ولا نصير። ንሕና ኣይኮናን ባዕልና እግሪ እግሮም ንኸይድ ዘለና። ንሕና ዶ ኣይኮናን ዝገበርዎ ንገብር? ንሳቶም ዶ ንሕና ዝገበርናዮ ይገብሩ እዮም? ናይ በርዝደይ ተገበሩ ንገብር፣ ናይ ቫላንታይን ተገበሩ ንገብር፣ ናይ ገለን ተገበሩ ንገብር። እሳቶም እኮ ናይ ሓጅ ኣልዒሎም ኣይገብሩ፣ ወላ ናይ ጾም ኣልዒሎም ኣይገብሩ። ስለዚ ናይ መን ጌጋ እዩ? ንዕኦም ጌገኛታት ክንገብሮም ኣይንኽእልን ኢና። ላ ንዕኦም ድጋፍ ኣይኮነ ወላ ገለ ኣይኮነ። ምክንያቱ እሳቶም ደጊፎም ኣይደገፉን ንማንም፣ ንዓይ ወላ ንዓኻ ዝገብሩ ነገር የለን። ግን ብግልጺ እዩ፣ ቁርኣን እውን ብግልጺ እዩ ዝብል። ከምኡ እዩ ዝብል። ኣብ ቁርኣን ዘሎ ኩሉ ሰብ ከፊቱ ከንብቦ ይኽእል እዩ። ማንም ሰብ ካልእ እኮ ብኻልእ ቋንቋ ገይሩ ከንብቦ ይኽእል እዩ። ስለዚ ኣነ ኣብ ውሽጢ ዓላማ ካልእ፣ ኣብ ደገ ካልእ ዕላማ ናይ እስልምና ኣይፈልጥን እየ። ኣነ ኣይፈልጥን። ካልእ ከምኡ ክገብር ዝደለየ ይግበር። ንዓይ ግን ኩሉ ግልፂ እዩ። ብክልተ ኣጀንዳ ከዓ ክነብር ኣይደልን እየ ንባዕለይ። ምስ ማንም ሰብ፣ ምስ ማንም። እታ እስልምና ተረዳእኽዋ ክገብራ እየ። እታ ክገብራ ዘይክእል፣ ክገብራ ኣይክእልን ኢለ ነቲ ምሳይ ዘሎ፣ ነቲ ብተፈላለየ ክረኽቦ ዝኽእል ይረኽቦ፣ ብዘይክእል በቲ ብሃይማኖተይ ዝፃረር ከዓኒ ኣይተሓዘለይ ኢለ ከም ኣሕዋት ደቂ ሰባት ኮይና ኣብ ዘራኽበና ንራኸብ ማለት እዩ። ስለዚ ንሕና እንታይ ንገብር? ምስ ሓደ፣ ምስ ከምኡ፣ ምስኡ ክትሰክር ትውዕል፣ ገለ ነገር ክትገብር ትውዕል። ደሓር መሊስካ ወፂኻ ካልእ ክትዛረብ ከለኻ ግን እስልምና ከምዚ እዩ፣ እስልምና ከምዚ እዩ ክትብል ከለኻ ግን፣ ያኒ ባዕልኻ ንቐደም ኣብ ተግባር ዘየውዓልናዮ፣ ገሊፀልኩም ነይረ፣ ሓደ እዋን ነጊረኩም ነይረ ኣብ ኣዲስ ኣበባ ኣብ መንገዲ እንዳኸድኩ ከለኹ ሲ ጫት ኮፍ ኢሎም ዝቕሕሙ ነይሮም ማለት እዮም። ሕጂ ኣነ፣ ያኒ፣ ባዕለይ ለኺፈዮም ማለት እዩ። ኣነ ሓደ ሓደ ግዜ፣ እንታይ እዩ ዝበሃል? ንዕላል ወይ ድማ ንደባት፣ ደባት ከልዕል ብጣዕሚ ደስ ይብለኒ፣ ምዝርራብ ማለት እዩ። ካብቲ ደባት ብዙሕ ነገር ስለ ዝመፅእ እንታይ ይብሎም ማለት እዩ? እንታይ ክትገብረልኩም እዚኣ ቁፅሪ እዚኣ፣ እንታይ ክትገብረልኩም እያ እዛ ጫት እዚኣ ይብሎም ማለት እዩ። ጠጠው ኣቢለ ማኪና ገለ ነገር ክገዝእ ኣብኡ ነይሮም ማለት እዮም። ሕጂ እቲ ክርስትያን እንታይ ኢሉ መሊሱለይ ይመስለኩም? ዱዓ ንገብር ኣለና ኢሉኒ። ዱዓ ትገብሩ ኣለኹም? ጫት እንዳቐሓኹም ዱዓ ትገብሩ ኣለኹም ኢልዎ። ምክንያቱ፣ እቲ ኣስላማይ ንዕኡ ዘምህሮ እንታይ እዩ? ጫት እንዳቐሓምካ ዱዓ ትገብር ኢኻ ኢሉ ስለ ዘምሃሮ፣ በታ ዘምሃሮ ንሱ ከምኡ ይገብር ኣሎ ማለት እዩ። ሕጂ እቲ እስላማይ መፅዩ ማለት እዩ። ኢለዮ፣ ኣይሕዝንን ኢለዮ። ዘይኮነ ነገር ንዓኣቶም ትምህርዎም ከማነይ ብጣዕሚ ዝሕዝን እዩ። እዚ ጫት ረብል ዓለሚን ዝኾነ ጠቕሚ ዘይብሉ ንወዲ ሰብ ኣይትጠቐምሉ ኢሉና እዩ። ከመይ ጌርኩም ንስኻትኩም ከ በቲ እስልምና ሹምሲ ዱዓ ብጫት ይኸውን ኢልኩም ዘይኮነ ኢንፎርሜሽን ንዓኣቶም ትምህርዎም? ብጣዕሚ ዝሕዝን እዩ ኢለ ማለት እዩ። ኣነ እታ ንእሽተይ መልእኽተይ ኣልሙሂም ኣብፂሐያ፣ ወላ ሓንቲ ክቕይር፣ ወዲ ሰብ እኮ ኩሉ ነገር ክቕይር ኣይክእልን፣ ግን ኣይፍለጥን እዩ። እዚ ሰብ እዚ ባዕሉ ክሓስብ ይኽእል። እቲ ሰብ እስልምና እዩ ዝብል ኢሉ ከዓ ተጋጊዙ ዝርድኦ ዘሎ፣ ኖ፣ ኖ ኢለዮ። እዚ እስልምና ኣይፈቕዶን እዩ ክንገብር። በዚ ዱዓ ኣይኮነን ዝግበር። ዱዓ ዝግበር ብቐልብኻ ምሉእ ኮይኑ፣ ሙሽ ዶ ሰኺርካ፣ መርቂንካ፣ ገለ ኣይኮነን ዝግበር። እዚ ትኽክል ኣይኮነን ኢለ፣ ከይደ ማለት እዩ። ሕጂ እንታይ እዩ ዘርእየና? እቲ ኣስላማይ ንባዕሉ ነቲ ካልእ ዘብፅሐሎ ኢንፎርሜሽን ጌጋ ስለ ዘሎ፣ ንባዕሉ ኣስተኻኺሉ ንኻልእ ከስተኻኽል እንድሕር ደልዩ፣ ደኣ ከብል ኣለዎ እምበረይ፣ ንምንታይ፣ እስልምና ከምኡ ኢሉ እንዳሃለወ፣ ኣነ፣ ካብቲ እስልምና ዝብሎ ዝወፅእ፣ ክብል ኣይደልን እየ። ኦኬ። ስለዚ ሰዓታትና ክንደይ ኮይኑ ኣሎ እስኪ ክንርኢ እሞ። ኦኬ፣ ኣለና ቁሩብ ግዜ። ተማም። ሕጂ እንታይ ይብለና ማለት እዩ? ቁርኣን፣ ሱብሓነላህ። እቲ ዝግበር ኣብ ውሽጥና፣ ኣብ ደጌና፣ ኣብ ኩሉ ነገር እዩ ከዓ ቁርኣን ዘቕምጦ። ያኒ ወከኢኑ ሎማዓንቲ ዝወረደ ኮይኑ ይስምዓካ፣ ኣብ ዝኾነ ኩነታት ክገልጸልና ከሎ ማለት እዩ። ብናይቲ ቁርኣን ዝወረደ ተኸተሉ ክትብሎም ከለኻ እንታይ ይብሉኻ ማለት እዩ? ሕጂ ንኣብነት ጫት ምናልባት ካብ ቀደም እንታይ ይበሃል ነይሩ? እቶም ዓበይቲ ሲ ኮፍ ኢሎም ዱዓ ክገብሩ ክሓድሩስ ጫት ይጥቀሙ ነይሩ። መን ኣገዲድዎም? መን ኢሉ? ረቢ ከምኡ ይበለን። ደቅሱ፣ ዕርፉ፣ ተስኡ። ረሱል ሰለላሁ ዐለይሂ ወሰለም ከምኡ እዩ ዝገብር ነይሩ። ሰለስተ ሰብኡት፣ ሰለስተ ሰባት መጺኦሞ። እንታይ ኢሎሞ ማለት እዮም? እቲ ሓደ እንታይ ኢሉ? ኣነ ኩሉ ግዜ እጸውም ኢሉ። ዘለኣለም እየ ዝጸውም ኢሉ። እቲ ሓደ ኸዓ ኣነ ደቂ ኣንስትዮ ዝበሃላ ኣይደልን እየ። ገዲፈዮ እየ በቃ። ናይ ዓለም ኣይደልን እየ፣ ናይ ኣኼራ እየ። እቲ ሓደ ኸዓ እንታይ ኢሉ? ሰለስቲኦም፣ እቲ ሓደ ኣይምርዐውን ኢሉ፣ እቲ ሓደ ኣይበልዕን ኢሉ፣ እቲ ሓደ ኸዓ ኩሉ ግዜ ለይትን ቀትርን ይሰግድ ኢሉ ማለት እዩ። ሕጂ መናእሰይ እዮም፣ ሸባብ እዮም፣ ተጸብዮሞ ንረሱል ሰለላሁ ዐለይሂ ወሰለም ከምኡ ኢሎም መጺኦም ማለት እዩ። ምስ ወጸ እንታይ ኢልዎም? ንስኻትኩም ዲኹም ከምዚ፣ ከምዚ፣ ከምዚ ዝበልኩም ኢልዎም። እወ ኢሎሞ። ሕጂ እንታይ እዮም ኣባህልኦም እንታይ ማለት እዮም? እቲ ዝገብሮ ዘሎ ረሱል ሰለላሁ ዐለይሂ ወሰለም እቲ ዒባዳ ሲ ኣነኣኢሶሞ እንድዮም፣ ንሳቶም ሲ ካብኡ ንላዕሊ ክገብሩ ደልዮም። ንሕና ካብቲ ረሱል ሰለላሁ ዐለይሂ ወሰለም ዝበለና፣ ካብቲ ቁርኣን ዝበለና ሲ ናይ ባዕልና ሓድሽ ነገር ኣምጺና ክንገብር ሲ፣ ትኽክለኛ ኣይኮነን። በቲ ተባሃልናዮ ተኸይድና ግን፣ ዕጉብ እዩ። በቃ ረብል ዓለሚን የዕግቦ፣ እቲ ረሱል ሰለላሁ ዐለይሂ ወሰለም ዝገበሮ ትኽክል ስለ ዝኾነ ማለት እዩ። ድሕሪ ኢልዎም ረሱል ሰለላሁ ዐለይሂ ወሰለም እንታይ ኢልዎም? እምበኣርከ ስምዑኒ ኢልዎም። ኣነ ካባኻትኩም ንላዕሊ ፈራሕ ረቢ እየ ኢልዎም። ካባኻትኩም ንላዕሊ ረቢ ይግዝኦ እየ። ስለዚ ኣነ ይበልዕ ይጸውም፣ ያኒ መዓልትታት ዝጾመሉ ነይሩ፣ መዓልትታት ዝበልዐሉ ነይሩ። እንደገና ኸኣ ኢሉ፣ ኣነ ይምርዖ፣ ኣንስቲ እውን ይምርዖ ኢሉ። እንደገና ኸኣ ይሰግድ፣ ይድቅስ። ምኽንያቱ እቲ ሓደ ሙሉእ ለይቲ ክሰግድ ይሓድር፣ ኩሉ ማለት ሲ እቲ ስርሖም ሲ እቲ ህይወቶም ስ ከመይ ሓሲቦሞ ጥራይ ንኸምኡ ምግባር ሓሲቦሞ ማለት እዩ። ሕጂ ንኣብነት ኣብ እስልምና እንታይ እዩ? ዝኾነ ነገር ዒባዳ እዩ። ሕጂ እዛ ድቃስ ትድቅሳ ንባዕላ ዒባዳ እዩ። ረቢ ኣጅሪ ቆፅረልካ እዩ። ስራሕካ ኬድካ፣ ኣስቤዛ ገዚእካ ንቤተሰብካ ንደቅኻ ክትዕንግል ከለኻ ንዖም ክዳውንቲ ክትገዝኣሎም መግቢ ኩሉ ኣብ ኣጅሪ ዝኣቱ እዩ። ግን ንያ ክህልወካ ኣለዎ። ጥራይ ሲ እቲ ትገብሮ ሲ ኣብቲ ህይወትካስ ንረቢ ኢልካ እንድሕር ንያ ጌርካሉ፣ ንያ ማለት ከዓ ኦፍሲክት ማለት እዩ። ወይ ድማ ኣብ ውሽጥኻ ኣነ ንረቢ ኢለ እየ ዝነብር፣ ንረቢ ኢለ እየ ዝገብሮ ዘለኹ። ዝኾነ ንኣብነት ንሕጂ ነታ በዓልቲ ሓዳርካ ወርቂ ክተምፀላ ከለኻ፣ ጨርቂ ክተምፀላ፣ ክትሽልማ ከለኻ፣ ክትሕጉሳ ኢልካ ክትፅዕር ከለኻ ንረቢ ኢልካ ሙሽ ጌርካ ሽዑ ኣነ እንደ ከም ዝገበርኩልኪ፣ ኣነ እንደ ከም ዘይኮነ ክትጀሃረላ ዘይኮነ እንታይ ደኣ ንረቢ ክፈትወልካ ኢልካ ስለ ትገብሮ። ደቅኻ ክትዕብዮም ከለኻ ኣነ እዞም ደቀይ እዚኦም ሳሊሕን ኮይኖም እዕብየ ረቢ ክሕጎሰለይ ተይልካ ኩሉ ኣጅሪ እዩ ዝሕሰብ። ስለዚ ንዓና እዚ ኣተሓሳስባ የድልየና ማለት እዩ። መታን እቲ ኩሉ ንገብሮ ኣጅሪ ክቆፀረልና ወይ ድማ ኣብቲ ረቢ ዝፈትዎ ክኾነልና ማለት እዩ። قالوا بل نتبع ما وجدنا عليه آباءنا أي يكفينا ما ورثناه عن آبائنا من الأقوال والأعمال። ሕጂ ከምኡ ምስ በሉ ማለት እዮም ይኣኽለና፣ ካብቶም ቤተሰባትና ዝወረስና ይኣኽለና ኢሎም ማለት እዮም። ሻሂ ተፈደሉ፣ ጥዕምቲ ሻሂ። بارك الله فيكم جزاكم الله خير። ሕጂ ንሳቶም ከምኡ ምስ በሉ ማለት እዮም፣ ይበቃናል፣ ከዘራችን ወይ ከአባታችን ከወላጆቻችን ነው የሚባል፣ ወላጆቻችን ሁላቸው ከነሱ ይበቃናል ሲሉ ማለት ነው። አላህ ደግሞ መልስ ለነሱ የሚሆን ምንድነው ያቀረበላቸው ልንገልጠው ነው አሁን ማለት ነው። ሕጂ ምስ በሉ ከምኡ ማለት እዮም፣ قالوا بل نتبع ما وجدنا عليه آباءنا። ረቢ እንታይ ኢሉ ሽዑ ማለት እዩ? أولو كان الشيطان يدعوهم إلى عذاب السعير። ዋ እሞ እቲ ሸይጣን ንዓኣቶም ሲ ናብ ጀሃነም ዝወስድ ገይሩ ዝዕድሞም እንድሕር ነይሩ ኸ እንታይ ክትገብሩ ኢኹም ንስኻትኩም ደኣኒ? يعني أيتبعونهم حتى ولو كان الشيطان يدعو آباءهم بتزيينه لهم سوء أعمالهم إلى عذاب النار الموقدة። ዋ እቲ ሸይጣን ንዓኣቶም ሲ ናብቲ ሕማቕ መንገዲ ይወስዶም ተነይሩ እሞ ብዓሌትነት ዘዕበዩኻ ወለዲ እንድሕር ኮይኖም፣ ኩላትና እኮ ኣብ ገገዛና ብዓሌትነት ዘይብሉ ገዛ የለን። ብገለ ነገር በቃ ሕማቕ ሕማቕ ኣተሓሳስባ። ሕጂ ንሱ ወለድና ኣሕሊፎምልና ኢልና ንሕና ተቐቢልና ንደቅና ክንሕልፎ ኣለና? بالله عليكم ክንሓስብ ኣይግባኣናን? እዚ ኣይጠቅምን። ንደቅና ስታይ ክገብረሎም እሞ ፅቡቕ ተብፃሕናሎም እምበረ ሕማቕ ነገር ብሕልፍስ እንታይ ይጠቕሙ? ንመን ይጠቅም እስከኒ? ሓንጎሎም ፅሩይ ዝኾነ ሓንጎል ሲ ንሕና ናይ ቀደም ናይ ዘርኢ ናይ ያታ ቀደም ዝነበረ ምፂና ሲ ንዕኦም ሓንጎሎም ክንመልኦ ሲ ኣይሕዝንን? ብክንደይ ቴክኖሎጂ፣ ብክንደይ ፍልጠት፣ ብክንደይ ናይ ቁም ነገር ክንዲ ንመልኦ ሲ ኣሎ እኮ እዩ፣ ኣብ ገገዛና ኣሎ እኮ እዩ። ንምንታይ ኢኻ ከምኡ ተገብር ተበልካዮ? ብሕልፊ ከዓ ኣብ ደቂ ኣንስትዮ፣ ደቂ ኣንስትዮ ከዓ ብዙሕ ነገር እየን ዘመሓላልፋ። ብዙሕ ነገር ምሳሌ ደቂ ኣንስትዮ ዘመሓላልፍኦ ካብ ቀደም ዝፀንሐ ኢለን ምኽንሻብ፣ ምኽንሻብ ኣለኩም ሕጂ። ምኽንሻብ ሕጂ ደቂ ኣንስትዮ እየን ቀንዲ መመሓላለፍቲ እምበር ወሊድዎም ደቂ ተባዕትዮ ወላ እኳ ኣብቲ ሕብረተሰብ ከምኡ ተበሉ፣ ኣበይ ኮይኖም ክቋፃፀሩ እዮም? ኣዴታት ጠጠው ተዘብልኦ ነይረን ማንም ክቕፅሎ ይምኽኣለን። ግን እቲ ሓንቲ ሰበይቲ ነታ ሓንቲ ሰበይቲ፣ እቲ ሓንቲ ሰበይቲ ነታ ሓንቲ፣ እቲ ሓንቲ ኣደ ነታ ሓንቲ ኣደ። ምክንያቱ እንታይ እዩ ዝመስላ? ንሳ ከምኡ ኢላ ስለ ዘሕለፈቶ እቲ እምነት ተቐበለቶ። ሓንቲ ጓል ኣንስተይቲ እንድሕር ዘይተኸንሺባ ወይ ከምዚ እንድሕር ተዘይኮይና ኢልካ እዚ ቲዮሪ ዘሎ ብዛዕባኡ ገለ መለ ብዙሕ ነገር ስለ ትመሃር፣ ዋ ጓላ እውን ከምኡ ክትከውን ኣይትደልን እያ። ግን ኣብ ፍልጠት ተበፂሓ ግን ታደ እምበኣር እዚ ጠቕምን ጉድኣቱን ፈሊጣ ማለት እዩ። ኣነ ኣብቲ ናተይ ጀነሬሽን፣ ኣብቲ ናይ ቅድሚ ጀነሬሽን ዝሓለፈ ይኣክል ኣነ ውላደይ ዘምህሮ በቲ ረቢ ምፍራሕ እዩ። ምክንያቱ ብምኽንሻብ ተኸንሺብካ ኣይኮንካን ካብ ሕማቕ ነገር ትዕገት ጓል ኣንስተይቲ ማለት እዩ። ሕማቕ ክትገብር ተደልያስ ማንም ኣይከልክላን እዩ፣ ትከንሸብ ኣይትከንሸብ። ምሳሌ እዩ፣ ምሳሌ ኣብ ሕብረተሰባት፣ ኣብ ኩሉ ሕብረተሰባት ዘሎ ማለት እዩ። ድሓር ያሬት ምኽንሻብ ከማነይ ብሕክምና ዘኸንሽብዎን ወይ ብፅቡቕ ኣይከውንን፣ ብሕማቕ ዕድሚአን ሙሉእ ብዝሃስየን መንገዲ ገይሮም ደቂ ኣንስትዮ እቲ ረቢ ፅቡቕ ተፈጥሮ ዝፈጠራ ጓል ኣንስተይቲ ከይትሳቐ ክትወልደሉ፣ ምስ ሓዳራ እንጆይ ክትገብረሉ ዝኸለቐላ ጎይታ፣ ንሳቶም መፂኦም ብሰኣን ፍልጠት ከምዚ ንበጊዕ መፂኦም ወይ ድማ ንብዕራይ መፂኦም እዝኑ ዝቆርፅዎ ከምኡ ከዓ ነታ ጓል ኣንስተይቲ ይገብርዋ። ሕጂ ዝመፀ እዩ፣ ዝሓለፈ እዩ፣ ካብ ወለዲ ተቐበልዎ እዩ፣ ሰብ ዝመፀ እዩ። ስለዚ ነዚ ተሰብ ተማሂሩ ጠጠው ተዘየቢልዎ ክቕፅል እዩ። ጠብዓን እቶም ፈለጥ ሕጂ እቶም ምሁራን ኣብ ኤሮጳ ዘለዉ፣ ኣብ ኣሜሪካ ዘለዉ፣ እዚ ንኹሉ ዓለም ክበጽሕ ገይሮሞ ጽዒሮም እዮም። ግን ስቲል ኣሎ ኣብ ዝተፈላለየ ቦታ ከማነይ ዘይበጽሖም ፍልጠት ነዚ ነገር እዚ ከም ዝቕጽልዎ ትፈልጡ ኢኹም ማለት እዩ። ሕጂ ኣብ ናይ ምኽንሻብ ጉዳይ ዘይኮንና ዘለናሲ፣ እቲ ምሳሌ እየ ክነግረኩም ደልየ ማለት እዩ። እቲ ምሳሌታትሲ ወለድና ዘጽንሑልና ዝበሃል ምሳሌ ኣሎ፣ ባዕልኻትኩም እውን ኣይጠፍአኩምን እዩ። ንኣብነት ቀደም እንታይ ነይሩ? ሰብኣይን ሰበይትን ክምርዐዉ ከለዉ፣ ሕጂ እኳ ተሪፉ ክኸውን ተስፋ ይገብር፣ መቸም ኣብዚ እዋን እዚ የለን ብኢለ እየ ዝሓስብ። ኣብ ኣፍ ደገ ጠጠው ኢሎም፣ እስከ ጓል ድያ ኣይ ጓል ኣይኮነትን ኢልካ ፈተሻ፣ ኮንትሮል። እታ ጓል ኣንስተይቲሲ ኣብቲ ህይወታስ እንታይ ኣጋጢምዋሲ ወላ ሓደ እኳ እዩ ዘይመራመር። ይምኪን ገና ገና ጓል 4 ወላ ጓል 5 ዓመት ከላ ሕማቕ ሰባት ህይወታ ኣበላሸሞ ክኾኑ ይኽእሉ እዮም። መን ይፈልጥ? እንሳ ንባዕላ ዘይትፈልጥ ክትከውን ትኽእል እያ። ስለዚ እዛ ሰብ እዚኣ ምስ ማንም ብሕማቕ ዘይከደት ክትከውን ትኽእል እያ። ግን ኖ፣ ኣብታ ለይቲ መዓልቲ እንድሕር ሰብኣያ ረኺብዋ ደም ዘይወጽእ ኣብታ ኣንሶላ ጠፊእዋ፣ በቃ በጺሕዋ እያ። ኣዋርድዋ፣ በቃ ምለስዋ ንቤተሰባ። ጓል ኣይረኸብናያን ጥራሓ። ኣነ ቀደም ይገርመኒ ነይሩ፣ ዝገርመኩም፣ ወላሂ ክሰምዕ ከለኹ ኣዴታትናስ ጥራሓ ተረኺባ ይብላ። ሕጂስ ጥራሓ ኣነ ብጣዕሚ ከም ዝበልኩም ዝሰማዕክዎ ብጣዕሚ ይሕስበኒ እንድዩ። ሕጂስ ጥራሓ ተረኺባ። ንምንታይ ዘይትኽደን ክዳን ይብል ኣነ። ቆልዓ ነገር ጥራሓ ተረኺባ ክበሃል ከሎ፣ ሕጂ ኣነ እቲ ጥራሓ ዝመስለኒ ጥራሓ ተረኺባ ክዳን ዘይተኸደነት ተኸዲና። ንሳቶም ግን ጓል ኣይነበረትን ዓይነት እዩ። ወዲ ሰብ ከዓ ክጋገ ይኽእል ከማነይ ንበል። እንታይ እቲ ወዲ ተባዕታይስ ክምርዓዋ ከሎስ መዓስ ብወዲ ተረኺቡ ዝርከብ ኮይኑ? እቲ ሕብረተሰብ ግን ኣክሰፕት ገይርዎ። እቲ ወዲ ደኣ እንታይ ሽግር ኣለዎ? ከም ድላዩ ይዕበድ፣ ይልመድ፣ ይልመድ እዩ ከዓ እምበር ዝበሃል ወለገይ። ጽባሕ ንግሆ ግን ሓንቲ ዘይለመደት ኣምጺኡ ድማ ካታስትሮፍ ይኸውን ማለት እዩ። ክንዲ ክልቲኦም ብሓደ ኮይኖም ካብ መጀመርትኦም ሓደሽቲ ብሓደሽቲ ኮይኖም በቲ ረቢ ዝበሎ ተራኺቦም፣ በቲ ሓላል መንገዲ ተራኺቦም ብሓንሳብ ይፋለጡ፣ ብሓንሳብ ንኩሉ ነገር ክንዲ ዝኸውን ንሱ እንታይ እሞ፣ ኣብ ምንታይ እሞ ይጸንሕ ማለት እዩ። ንሱ ቅድሚኣ ክንደይ ሜትሮ ወይ ክንደይ ማይል ከይዱ ይጸንሕ፣ ንሳ ግን ዜሮ፣ ምንም ፍልጠት ዘይብላ ክትራኸብ ከላ ሕሰብዎ ከመይ ሽግር የምጽእ ኣብቲ ሪሌሽን ንባዕሉ ኣብቲ ሰብኣይን ሰበይትን። ስለዚ እቲ ዝጸንሐና ናይ ወለድና ሕጂ ጠብዓን ኣብዚ እዋን እዚ ምናልባት ገሊኹም እንታይ ትብሉ መስለኩም? ክላእ እዚ ደኣ ሎሚ ኣጓላት ከማን ኣይንረከብን። ሓቅኹም ኢኹም። እወ፣ ኣብ ገሊኡ ዓድታት ከምኡ ኢኻ ትብል። ጓል ትበሃል ኣይትርከብን። ንምንታይ? ቦይፍሬንድ ክትሕዝ በቃ ሎሚ ኖርማል ስለ ዝኾነ ማለት እዩ። በቃ ቦይፍሬንድ ክትሕዝ ኣብ ኩሉ ሕብረተሰባት ኖርማል ስለ ተገበረ ማለት እዩ። እዚ እውን ጽቡቕ ማለት ኣይኮነን። ንሱ ከማነይ ኩሉ ነናቱ ጉድኣት ኣለዎ ማለት እዩ። ሕጂ ኸኣ ኩሉ ናይቲ ዝነበረ ጸገማት ክነብል እንከለና፣ ክንሪኦ እንከለና፣ እቲ ናይ ወለድና ዘጽንሑልና ኢልናስ ባዕልኻትኩም ከማን ብዙሕ ምሳሌ ክተምጽኡ ትኽእሉ ኢኹም። ናይ ወለድና ዘጽንሑልና ኢልና ንሕና ከይተፈለጠና ብዙሕ ነገር ሒዝና ኢና ንኸይድ። ስለዚ ብኣማርኛ ረስቸዋለሁ። ኣማርኛ፣ ኦኬ። እዝን ኣማርኛ ዘንጊዕክዮም። ኦኬ፣ ኣዎ፣ እወ፣ ዘንጊዐዮም ጓለይ፣ እንዳረሳዕኩ፣ ባረከላ ፊክ። ኣማርኛ ይቅርታ። አሁን ምንድነው ያልኩት ነበር ማለት አጠር አድርጌ ላስቀምጠው። እኛ ሁሌ ከዘራችን የወረስነው ነገሮች ብዙ ነገሮች አሉ ማለት ነው። እኛ ሁሌ ሳናስብ የምናደርጋቸው በትዳራችን ወይ በኑሯችን ወይ ደግሞ በአስተሳሰባችን እኛ ሁሌ መምረጥ አለብን ማለት ነው። ምሳሌ እንደዚህ የሴቶች መገረዝ ማለት ነው። ስንት ሰው አለ። አሁን እኳ ተስፋ አረጋለሁ በሁሉም ሀገር ቀርቶ ብዬ አስባለሁ። ግን አለ በብዙ ቦታ ደግሞ ገና ያልተማረ ሰው ያልቀረ እንዳለ፣ አሁን እንደዚህ ይህን ውርሻ ማነው የሚያዳብረው በህብረተሰቡ? ሴቶች ናቸው። ሴቶች ስላልተማሩ እነሱ መቆም የሚገባቸው እነሱ ነው ከጀነሬሽን ወደ ጀነሬሽን የሚያስተላልፉት። እና እናቶች ቢማሩ እናቶች ይሄን ጥቅም የለውም። ምክንያቱ እነሱ የተማሩት ምንድነው? በቃ ግዴታ ሴት መገረዝ አለባት። ምክንያቱ ካልተገረዘች ጥሩ አይደለም፣ እንደምታውቀው ነው ቲዮሪ የሚሉት። ለባሏ ግን በጣም መጥፎ ሊሆን ይችላል። በኖርማል ጋብቻ አግብታ ህይወቷ ሙሉ ሳትደሰት ወይ ደግሞ ባሏም ሳይደሰት 20 ዓመት ተቀምጣ ልታሳልፍ ትችላለች። አሁን ሌላም እንዳትረዱ፣ የተገረዘች ሴት ስሜት የላትም ማለት አይደለም። ምክንያቱ በዛ ቦታ ብቻ በሚገረዘው ቦታ ብቻ አይደለም። በጭንቅላቱ ነው፣ በብዙ ኢንሻአላህ ሌላ ጊዜ በዛ ጉዳይ አንስተን መናገር እንችላለን። ግን ይሄ የሚገረዘው ፓርት በአካሏ ግን መገረዝ የለበትም ነው። እስልምና አይደግፈውም። ለወንዶች ብቻ ነው እንጂ ለሴቶች አንዳንዶች ሱና ይላሉ፣ ምን ይላሉ። በሕክምና ራሱ ሲታይ ጥሩ እንዳልሆነ ነው የሚነገር። ስለዚህ ሴቶች እንደሱ ካወቁ ያቆሙታል ማለት ነው። እኛ መማር ያለብን ምንድን ነው? ወንድም ይሁን ሴትም ይሁን ሐራም ማድረግ እንደሌለበት እና እኛ ደግሞ በህብረተሰባችን የምናስተምራቸው ምንድን ነው? ወንዶች እንደፈለጉ ይሂዱ፣ ወንዶች የፈለጉ ይሞክሩ፣ ወንዶች ብዙ ሴቶች የሚያውቅ ከሆነ ማሻአላህ ይባላል ማለት ነው በሁሉም ህብረተሰብ። ሴት እንደሱ ከሆነች ግን የምትባለው ስም የምትለጠፍበት ወሰን የለውም። አሁን ደግሞ እንደዚህ ተረድታችሁ እና ሴቶች ወንዶች እንደፈለጉ ይሂዱ ማለትሽ ነው ብላችሁ ልታስቀምጡ፣ እኔ አላልኩም። እንደሱ ባሌ አይደለም እምለው፣ ከምሳሌው ጋር ተረዱልኝ፣ ባካችሁ ተረዱልኝ። ባረከላሁ ፊኩም። ስለዚህ ይህ እነዚህ አያቶች ከ20 እስከ 21 እንደዚህ ይጨርሳል ማለት ነው። أولو كان الشيطان يدعوهم إلى عذاب السعير። እነዚህ ቤተሰቦቹ፣ እነዚህ ወራሲዎች ማለት ነው፣ ሰይጣን ለነሱ ወደ ገሃነም የሚወስዳቸው ከሆነ እናንተም ዝም ብላችሁ ትሄዳላችሁ ነው የሚለው ቁርአን የሚጠይቀው። ኮስችን ማርክ ነው የሚያደርገው። ዝም ብለህ ትከተላለህ? ወደ ሰይጣን መንገድ የሚወስድህ ሰው ዝም ብለህ ትከተላለህ? ልብ ያለው ሰው፣ ጭንቅላት ያለው ሰው፣ ወደ ጀነት የሚፈልግ ሰው አይከተልም። يعني أيتبعونهم حتى لو كان الشيطان يدعو آباءهم بتزيينه لهم سوء أعمالهم إلى عذاب النار الموقد። ጀሃነም እሳት የተቃጠለ ያለ ወደዛ የሚጠራቸው ሰይጣን ከሆነ ወደ እነሱ ትሄዳላችሁ? ስለዚህ ሸይጣን ሲ ንዓኣቶም እውን ነቲ ናብ ሓዊ ጀሃነም ዝእቱ እንድሕር ገይሮም ሲ ተኸቲልኩም ደድሕሪኦም ትኸዱ ማለት እዩ። ሓንጎል የብልኩምን፣ ልቢ የብልኩምን ኢሉ እዩ ቁርኣን ዘቕምጥ ዘሎ ንዓና። ምክንያቱ ኣብ ዝኾነ እዋን ከምኡ ክርከብ ይኽእል እዩ። ዋላ ቁርኣን ኣብ ኢዱ ሒዙ እንዳሃለወ ናይ ወለድና ኢሉ ነቲ ቁርኣን ዝብሎ ገዲፉ ክኸይድ ይኽእል እዩ ማንም ሰብ። ፈእዚ እዚ ኣያት እዚ ይገልጽ ማለት እዩ። ድሕሪኡ ረብል ዓለሚን እንታይ ይብለና ማለት እዩ? ኦኬ፣ ኣለኒ ድዩ ሰዓት? ኦኬ፣ ብስምላህ። እስከ ሸር በልዎ ኢኹም፣ ሸር በልዎ ኣይበልኩምን። ሸር በልዎ ባካችሁ። ኣብ ዩቱብ ዘውርደልኩም ዘለኹም ከዓ ኩልኹም ብዙሕ ስለ ዘየውረድክዎ ዝቐነኹ ብሓንሳብ ኩሉ የውርድ ኣለኹ፣ ኣይትሓዙለይ። ደሓር ግን ኩሉ በብሓደ ኣብቲ እዋኑ ከውርደልኩም ክፍትን እየ ማለት እዩ። ዝቐነየ ስለ ዝነበረ ብዙሕ ንዑ እየ ዘውርዶ ዘለኹ። ዩቱብ ተኸታተልቲ ኩልኹም፣ ዩቱብ የምትከታተሉኝ በአሁኑ ዛሬ ራሱ ብዙ አዲሶች ያልሆኑ የቆየ በፌስቡክ የነበረ እያወረድኩት ነኝ። ለወደፊት ግን ኢንሻአላህ ሁሉ በራሴ ስለማደርገው ጊዜ አላገኝም ከስራ ጋር ከምናምን ጋር ስለሆነ፣ በተቻለ መጠን ግን ለወደፊት ዳይሬክት ወደ እንትኑ ወደ ዩቱቡ ለማውረድ እሞክራለሁ። አሁን ግን ብዙ የቆየ ስለ አሁን የሱረት ሉቅማን አልወረደም፣ በዩቱብ የለም። እስከ አምስተኛ ክፍል አለ ማለት ነው። ኣብ ዩቱብ ሕጂ እዛ ናይ ሱረት ሉቅማን ካብ 1 ስጋብ 5፣ ሕጂ እዚኣ ሓምሸይቲ ማለት እያ፣ ኣይወረደን። ኩሉ ብሓንሳእ ከውርዶ እየ ኢንሻኣላህ ተዓላ። እና ኩልኹም ሓደሽቲ ዝኣተኹም ናብ ዩቱብ ከዓ ሳብስክራይብ ዝገበርኩምኒ ብጣዕሚ የመስግነኩም። ብጣዕሚ ጀዛኩሙላህ ኸይር ይብለኩም። እቲ መደብ እንዳፈተኹሞ ክትከዱ ተስፋ ይገብር። ዝኾነ ሓሳብኩምን ዝኾነ ርእይቶኹም ከዓ ተቐባሊት እየ ማለት እዩ። እናንተ አዲሶች የመጣችሁ በሳብስክራይብ ያደረጋችሁ በዩቱቡ በጣም አመሰግናለሁ። አላህ ያክብርልኝ። ማንም ማንም ይሁን ሙስሊሙም ያለ ሙስሊም ይሁን በመደቡ ደስ ያላችሁ ከሆነ ሀሳባችሁን፣ አይዲያችሁ ለመቀበል እኔ በጣም ዝግጁ ነኝ። ጥያቄዎችም የሚመጡም እዛም በእንትኑ በኮሜንቱም አለ። አንዳንድ ጥያቄ ኢንሻአላህ ከሌላ ትምህርት አድርጌ አነሳዋለሁ ብኢዝኒላህ። አላህ ተውፊቅ ለሁሉም ይስጠን። ቀጥሎ ምን ይመጣል? አያ 22፣ 23፣ 24 ማለት ነው። እና አሁን ከሁሉ ከተነገርን በኋላ ምን ይለናል ቁርአን? ሱብሓነላህ። ومن يسلم وجهه إلى الله أي يقبل على طاعته سبحانه مخلصا له في العبادة لا يلتفت إلى غيره من سائر خلقه وهو محسن في أقواله متقن لأعماله فقد استمسك بالعروة الوثقى أي استمسك بأقوى سبب موصل إلى رضوان الله وجنته وإلى الله عاقبة الأمور، يعني وإلى الله وحده يرجع مصير الخلائق يوم القيامة فيجازي كلا بعمله. ومن كفر فلما يحزنك كفره، أي أيها الرسول، لأنك قد أديت ما عليك من الدعوة والبلاغ، وإلينا مرجعهم يوم القيامة فينبئهم بما عملوا، إن الله عليم بذات الصدور، أي عليم بما يخفيه الصدور عباده. ثم يجازيهم على أعمالهم። ኣብዚኣ እዚአን ገሊፅና ክንጠጠው ክነብል ኢና ማለት እዩ። ክቕፅል ክህልወና እዩ፣ ቀፃሊ ክህልወና እዩ። ምናልባት ክልተ ክፋል ወይ ሰለስተ ክኸውን ይኽእል እዩ። ኣላህ እንታይ ይብለና ኣሎ ማለት እዩ? መጀመርታ ብኣምሓርኛ፣ ድሕሪኡ፣ ኦኬ። ዝገርመኩም ኩሉ እቲ ዝበዝሕ ኮመንትታት ዝወረደ ኣየንብቦን እየ። እንታይ ይብለና ኣሎ ረብል ዓለሚን? ومن يسلم وجهه لله። ሕጂ ኣብዚ እዚ ኩሉ ነጊሩና ማለት እዩ። ድሕሪ እቶም ኣቦታቱ ከምዚ ይገብር ዶ፣ ከምዚ ይገብር ዶ፣ ሓኪልና ማለት። ومن يسلم وجهه لله። ዩስሊም ማለት እንታይ ማለት እዩ? ኣስላማይ ማለት እዩ፣ ሙስሊም ማለት እዩ። ዩስሊም፣ እስላም ማለት ከዓኒ ብዙሕ ሰብ ከም ዘይርድኦ እንታይ ምዃኑ፣ እስቲስላም ማለት እዩ። በቃ ምርካብ፣ ተረክበ ኣለኻ ማለት እዩ። ልብኻ፣ ቀልብኻ፣ ህይወትካ፣ ኣተሓሳስባኻ፣ ኣነ ኣንታ ረቢ በቲ ንስኻ ዝበልካኒ ክኸይድ እየ ኢልካ ኣምልኾትካ ብምሉኡ ንረቢ ምሃብ ማለት እዩ። ዩስሊም፣ ኣነ ሰሊመ ኣለኹ፣ ብምሉእ ነገረይ፣ ብምሉእ ኩነታተይ ንረቢ ሂበ ኣለኹ ማለት እዩ። ናብ ካልእ ፍጹም ንኻልእ ኣይጉንበስን እየ፣ ንኻልእ ኣይጉንባሕን እየ፣ ንኻልእ ኣይሰግድን እየ፣ ወላ ንገንዘብ፣ ወላ ንስልጣን፣ ወላ ንኻልእ ሰብ፣ ወላ ንኻልእ ኣምልኮተይ ኣይህብን እየ፣ ብጀካ ነዚ ፈጠረኒ። ሰጊደ ኣብ መሬት ዝሰግደሉ ጎይታ እሱ ጥራይ እዩ ብቻ። ብጀካ ንሱ ካልእ የለን ማለት እዩ። ومن يسلم وجهه لله፣ ንዕኡ ከምኡ ዝገብር ሰብ ከኣ እንድሕር ኮይኑ ከኣኒ ኢሉና ማለት እዩ። أي يقبل على طاعته سبحانه مخلصا له في العبادة። ነቲ ረቢ ዝበሎ ሓላልን ሓራምን ሲ ብምሉእ ብምሉእ ከይዱ ሲ እኽላስ፣ እኽላስ ማለት እንታይ እዩ? ብጽሩይ ጽፉፍ ልቡ ንረቢ ኢሉ፣ ንሰብ ተረኣየና ይበ ከይኮነ፣ ንጠቕሚ ይኮነ፣ ንገለ ይኮነ፣ ንረቢ ጥራይ ኢሉ። እዚኣ ኸዓ ብጀካ ረቢ ካልእ ኣይፈልጣን እዩ። ብጀካ ረቢ ውሽጥና ኸዓ ካልእ ጽርየታ ዝሪኣ የለን ማለት እዩ። ሙኽሊስ ኮይኑ ዝገብር ሰብ እዚ እዩ ረብል ዓለሚን ዝፈትዎ ማለት። أي يقبل على طاعته سبحانه مخلصا في العبادة لا يلتفت إلى غيره من سائر خلقه። ንየማን ንጸጋም ሰብ ከይረኣየ፣ ሰብ ይተሓጎስሉ ኣይተሓጎስሉ፣ የመስግንዎ ኣየመስግንዎ፣ ይጽረፍዎ የዋርድዎ ብዘይግድስ፣ ሓደ ዘግድሶ መን እዩ? እቲ ዝፈጠሮ፣ እቲ ዝኸለቆ ጎይታ። ንዕኡ እንድሕር ኣፍትዩ ናይ ካልእ ኣይግድሶን እዩ ማለት እዩ። ومن يسلم وجهه لله፣ ያዕኒ ብምሉእ ብምሉእ ገይሩ ዘብል ማለት እዩ። وهو محسن። ሙሕሲን እንታይ ማለት እዩ? ሙሕሲን ከዓኒ في أقواله متقن لأعماله፣ ኣብቲ ዝዛረቦ ዘረብኡ ሲ ጽቡቕ፣ በቃ ረቢ ዝፈትዎ ዘረባ ኣብ ኩሉ ነገራቱ ሙሕሲን። ኢሕሳን፣ ኢሕሳን እንታይ ማለት እዩ? ኣብ እስልምና እስላም ኣሎ፣ ኢማን ኣሎ፣ ኢሕሳን ዝበሃል ነገር ኣሎ። ኣብ ዓቂዳ እንታይ ማለት እዩ? ኣልኢስላም ሸሃዳ ትገብር ከለኻ ማለት፣ شهادة أن لا إله إلا الله وأن محمدا رسول الله، إقام الصلاة، إيتاء الزكاة، وصوم رمضان، وحج البيت። እዚ ሙስሊም ይበሃል። እዘን ሓሙሽተ ኣርካን ዝገበረ ማለት እዩ። ኢማን ከ እንታይ ይበሃል? ሽዱሽተ ኣርካን ዝገበረ፣ أن تؤمن بالله وملائكته وكتبه ورسله واليوم الآخر خيره وشره من الله تعالى። ተወዲኡ። እዚአን ሙእሚን ይበሃል። ኢሕሳን ከኣ ካብኡ ዝበለጸ ደረጃ ደረጃ እኳ እዩ ዘለዎ። እቲ ዲን ከማን እኮ ደረጃ ደረጃ እዩ። እቲ ጀና እውን ደረጃ ደረጃ እኳ እዩ። እቲ ጀሃነም ከማን ደረጃ ደረጃ እዩ። ብጣዕሚ ኣብ ሕማቕ ሓዊ ዝቃጸል ሰብ ኣሎ፣ ዝቐለለ ኣሎ፣ ከምኡታት ከምቲ ስርሑ እዩ፣ ከምቲ ክፍኣቱ እዩ። እቲ ኣብ ጀና ጥዑይ ዝኣቱ ከኣ ልክዕ ከምቲ ጥዑይ ስርሑ እዩ። ስለዚ እንታይ ኢሉና ማለት እዩ? ሙሕሲን ማለት፣ ኢሕሳን ማለት ከኣ أن تعبد الله كأنك تراه فإن لم تكن تراه فإنه يراك። ኢሕሳን ማለት ንማንም ንማንም ኢልካ ዘይኮንካ ረቢ ይርእየኒ ኣሎ ኢልካ፣ ወይ ድማ ረቢ ኣነ ይሪኦ ኣለኹ ኢልካ ባዕልኻ ትሓስብ ከለኻ። ኣነስ ክገብሮ ከለኹስ ንኣብነት ሓላፊኻ ንበል፣ ኣብ ስራሕኻ ሓላፊኻ እንድሕር ጠጠው ኢሉ መጺኡ፣ ማንም ሰብ እስከ ሓላፊኡ ኣብ ጠጠው ኢሉ እስከ ይረኣዮ፣ ከመይ ኢሉ ከም ዝሰርሕ ኩላትና እስከ ረኣይዋ ኢኹም። ኣብ ርእሲኹም ጠጠው ኢሉ ሓላፊኹም ሙሉእ መዓልቲ ዝውዕል ተኾይኑ ከመይ ዓይነት ስራሕ ትሰርሕ ሰብ? ሰጥ ለበጥ ኢሉ እዩ ዝሰርሕ። ንየማን ኣይከይድ፣ ንጸጋም ኣይከይድ፣ ሞባይሉ ኣይርኢ ወላ ገለ ይርኢ። ንምንታይ ይሪኦ ኣሎ ሓላፊኡ? ይፈርሕ እዩ። ነቲ ሓላፊኡ፣ ምኽንያቱ ከምዚ ንምንታይ ጌርካ ክብሎ ስለ ዝኾነ። እዚ ንመን እዩ? ንፈራሒኡ፣ ነቲ ሓላፊኡ ፈሪሑ ዝሰርሕ ማለት እዩ። ሓደ ኸኣ ይመጽእ፣ ሓላፊኡ ይሃሉ፣ ሓላፊኡ ኣይሃሉ፣ ልክዕ ከምታ ረቢ ዝፈትዋ ኣብታ ስርሑ ብሰዓታቱ ኩሉ ኣኽቢሩ ይሰርሕ። ንምንታይ? ሓላል ገንዘብ ክረክብ ስለ ዝደሊ። ሓላፊ ስለ ዘሎ ኖ፣ ረቢ ይርእየኒ ኣሎ፣ ሰብዓት ሰማይ ላዕሊ ኮይኑ ይርእየኒ ኣሎ ስለ ዝብል። ምኽንያቱ ሓላፊኻ ኩሉ ግዜ ምሳኻ የለን ማለት እዩ። ውሽጡ ሕልንኡ ከምኡ ስለ ዝኾነ። ስለዚ ኢሕሳን ዝበሃል እንታይ ማለት እዩ? أن تعبد الله፣ ንረቢ ኣምልኮት ክትገብር ከለኻ፣ أن تعبد كأنك تراه፣ ልክዕ ከም ዝርእየካ ትሪኦ ረቢ ከምኡ እዩ። فإن لم تكن تراه፣ ክትሪኦ ስለ ዘይትኽእል ከኣ፣ በዚ ዓይኒ እዚ ክትሪኦ ስለ ዘይትኽእል ከኣ፣ እንታይ ትሓስብ ማለት እዩ? فإن لم تكن تراه فإنه يراك። ንስኻ ተዘይረኣኻዮ እኮ ረቢ ይርእየካ እዩ። ከምዚ ሓደ መምህር እንታይ ኢልዎም መስለኩም ነቶም ተማሃሮ ናቱ? እዚኣ ደርሆ ሓሪድኩም ኣብ ሰብ ዘይርእየኩም፣ ማንም ዘይርእየኩም ሓሪድኩምለይ ምጹ ኢልዎም። ኩሎም ተማሃሮ ከይዶም፣ ገሊኡ ገዛ ዓጽዩ፣ ገሊኡ ገለ ገይሩ፣ ገለ ገሊኡ ሓራሪዶም ኣምጺኦምሉ። ሓደ ተማሃራይ ከይሓረደ ኣምጺዋ፣ ነታ ደርሆ ድዩ ወላ ኣምጺዋ። እንታይ ኮንካ ደኣ ኢልዎ። ንስኻ ናትካ ዝበልካኒ ማንም ከይረኣየካ ኢልካኒ፣ ሕረድ ኢልካኒ ኢሉ። ኣነ ግን ከምኡ ቦታ ክረክብ ኣይከኣልኩን ኢልዎ። እንታይ ኮንካ ኢልዎ። ኣብ ዝኸድክዎ ቦታ ረቢ ይርእየኒ ኣሎ። ፈጣሪ ጌታ ይርእየኒ ኣሎ ኢሉ። ስለዚ እቲ ንስኻ ዝበልካኒ ኮንዲሽን ከማልኦ ኣይከኣልኩን፣ ስለዚ ኣይሓረድክዋን። ርኢኹም ዶኒ? እቲ ኢማን ፍልልነቱ ርኢኹሞ? እቲ ኣተሓሳስባ ፍልልዩ ርኢኹሞ? እዚ ከምዚ ዓይነት ሰብ እዩ ሙሕሲን ዝበሃል። ኢኽላስ ዘለዎ፣ እዚ እዩ ሙሕሲን ዝበሃል። ومن يسلم وجهه لله وهو محسن፣ ከምኡ ዝገብር እንድሕር ኮይኑ፣ فقد استمسك بالعروة الوثقى። በቲ ረቢ ዝበሎ ማለት እዩ። عروة الوثقى እንታይ ማለት እዩ? أي استمسك بأقوى سبب موصل إلى رضوان الله وجنته وإلى الله عاقبة الأمور። ስለዚ በቲ ረቢ ዝፈትዎ መንገዲ ገይሩ ብጣዕሚ ጽቡቕ መንገዲ ይኸይድ ከም ዘሎ ክፈልጥ ኣለዎ ማለት እዩ። ክምለሰኩም እየ። ኣማርኛ እደግመዋለሁ ስጨርስ፣ እቺ በትግርኛ ስጨርሳት መጨረሻ ላይ በአማርኛ እደመድመዋለሁ። وإلى الله عاقبة الأمور፣ ሁላችን ወደ ኣላህ ናብ ረቢ ክንምለስ ኢና ማለት እዩ። عفوا، يعني وإلى الله وحده يرجع مصير الخلائق يوم القيامة። ኩላትና ናብ ረቢ ክንምለስ ኢና። ኣመንቲ፣ ዘይኣመንቲ፣ ከሓድቲ፣ ዘይከሓድቲ፣ ኩላትና ናብ ረቢ ጠጠው ክንብል ኢና يوم القيامة ማለት እዩ። ኩላትና ሰስራሕና ኣብ መጽሓፍ ተጻሒፉ ኮፍ ኢሉ ክጸንሐና እዩ። ስለዚ وإلى الله عاقبة الأمور ማለት እዩ። ኩላህና ናብኡ፣ يعني إلى الله وحده يرجع مصير الخلائق يوم القيامة، ومن كفر فلا يحزنك كفره። ዝኸሓደ ከዓኒ ክሕድ ዝደለየ ሰብ ኢሉ፣ ያ ሙሓመድ صلى الله عليه وسلم፣ ወንዓና ከኣ ዝብለና፣ እንታይ ዘጨንቕ ኣለኩም? እንታይ ዘሕምም ኣለኩም? ኣይትጨነቁ፣ ኣይትገደሱ። ክኸፍር ዝደለየ ኣይክሕድን ኣይኣምንን ዝበለ ይክሓድ። ናቱ ምርጫ እዩ፣ ናቱ ጉዳይ እዩ፣ ናቱ ድልየት እዩ። ረቢ ዕድል ሂቦ እዩ ንክመርጽ። ተደልዩ ክኣምን እዩ፣ ተደልዩ ከኣ ኣይኣምንን እዩ። ስለዚ ንሕና ናይ ማንም ኮንትሮል ኣይግበርና። ንሕና ግን ጻዕሪ ንገብር። ንሕና ግን በቲ ረቢ ዝበለና ማለት እዩ፣ ጸዓሩ፣ ንሰብ ክተብጽሑሉ ፈትኑ፣ እእምኑ እምበር፣ ብሓይሊ ኣገዲድኩም ንሰብ ኣእምኑ ኣይበለና። لا إكراه في الدين። እዚ ጠብዓን ብዙሕ ኣተራጉማ ኣለዎ እንድዩ፣ ብዙሕ ካልእ ታሽሙ ክርድኦ ይኽእል እንድዩ። ግን ረብል ዓለሚን ንማንም ብሓይሊ ከግድዶ ተዝደሊ፣ ወላ ንዓና ወላ ነቲ ካልእ እውን ከግድዶ ምኸኣለ ነይሩ ማለት እዩ። ስለዚ ኣብ እስልምና ምግዳድ፣ ኣገዲድካ ዝበሃል ነገር የለን። ምክንያቱ ብግዳዴ ብሓይሊ ዝመጽእ ነገር ቁም ነገር የብሉን። ሓደ ውላድካ ከማኒ ኣገዲድካ እመን ኢልካ ክተግድዶ ከለኻ፣ ኣገዲድካ ስገድ ክትብሎ ከለኻ፣ መጠረሽትኡ ከምቲ ረቢ ዝብሎ ገይሩ ኣይኮነን። ንዓኻ ፈሪሑ ይገብሮ፣ ጽባሕ ንግሆ ነጻነት ምስ ረኸበ ግን መጀመርታ ዝገድፎ እቲ ሰላትን እቲ ረቢ ዝበሎ እዩ። ምክንያቱ በቃ ነጻነቱ ጥራይ ይጽበ ነይሩ። ኣፍሪሕካዮ፣ ስገድ ኢልካዮ ብሓይሊ ይሰግድ፣ ይሰግድ። ጽባሕ ንግሆ እስኻ ካብኡ ግልስ ምስ በልካ ግን ነታ ሰላት ኣይምለሳን እዩ። እዚ ኸኣ ጌጋ እዩ። ንሕና ነፍልጥ፣ ንሕና ነምህር፣ ወላ ንደቅና ነርድእ ኣይንደልን ኢና እንድሕር ኢሎም ከኣ ማንም ከግድዶም ኣይክእልን እዩ። ومن كفر فلا يحزنك كفره يا أيها الرسول لأنك قد أديت ما عليك من الدعوة والبلاغ إلينا مرجعهم። ንስኻ ያ ሙሓመድ صلى الله عليه وسلم ዝግብኣካ ጌርካ ኢኻ፣ ዳዕዋ ጌርካ ኢኻ፣ ኣብጺሕካ ኢኻ፣ ነጊርካዮም ኢኻ። ስጋብ ኣብቲ حجة الوداع ኢሉ ኣብጺሕልኩም ዶ እወ ኣብጺሕካልና ኢሎሞ። اللهم فاشهد اللهم إني بلغت ኢሉ። ረሱል صلى الله عليه وسلم ድማ ኣንታ ረቢ መስክረለይ ኣነ እታ ዝበልካኒ ገይረ ኢሉ ተወዲኡ ተደምዲሙ እዩ። اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ዲን ከኣኒ እስልምና እዩ። إن الدين عند الله الإسلام። ረቢ ከምኡ ኢሉ እዩ። እቲ መጠረሽታ ዲን ዝበሃል ረቢ ዝቐበሎ ዲን እስልምና ጥራይ እዩ። ካልእ ኣይቅበሎን ኢሉ እዩ ረቢ። በቲ ንሕና እስልምና ተነገርናዮ ማለት እዩ። በቲ እስልምና ተባሃልናዮ። ካልእ ናይ ባዕሉ ኣረዳድኣ ብናሃቱ ሃይማኖት ኣሎ። ብኣና ግን እስልምና እዩ እቲ ትኽክለኛ። ለኣኑ ዋላ እቲ ቅድሚ ሕጂ ዝነበረ ናይቶም ካልኦት ኣንብያታት እውን እስልምና እዩ ዝበሃል። ስለዚ እስልምና ነይሩ፣ እስልምና መጠረሻ መጺኡ ደምዲሙ ማለት እዩ። ግን እቲ ካልእ ኣብቲ ናይ ቀደም ክተርፍ እየ ዝበለ፣ ክጸንሕ እየ ዝበለ ኸኣ ረብል ዓለሚን እንታይ ኢሉና? وجادلوا أهل الكتاب بالتي هي أحسن። ነቶም ኣህለል ኪታብ ዝበሃሉ ክንጸንሕ ኢና፣ ኣይፋልናን ዝበሉ ኸኣ ንዓኣቶም ከኣ ብእሕትራም፣ ብኽብረት ተዘራረቡ ምስኣቶም። ንዓቕዎም ኣይበለ፣ ጽረፍዎም ኣይበለ፣ እዚ በልዎም ኣይበለ። ብኸምዚ ኢሉና ማለት እዩ። ስለዚ إلينا مرجعهم፣ ኩላትና ናብ ረቢ ክንምለስ ኢና። ስለዚ ኩሉ እቲ ፍትሒ ወይ ድማ እቲ መልሲ፣ እቲ ዝበጽሐና ሽዑ ኩላትና ክንርእዮ ኢና። ስለዚ ማንም ብነብሱ ክተኣማመን የብሉን። ወላ ኣስላማይ ወላ ዘየስላማይ ኣነ ጀና ክኣቱ ኢሉ ዝተኣማመን ሰብ እንድዒ ከመይ ሓሲቡ ኣይፈልጥን። ምክንያቱ ማንም ናይ ባዕሉ ጋራንቲ የብሉን። ኢሉ ተባሂልና። እወ፣ من قال لا إله إلا الله محمد رسول الله دخل الجنة። እሱ ኣሎ እዩ መጠረሽታ። ግን መጀመርታ ጀሃነም ኣትዩ ክዕዘብ ይኽእል፣ ረቢ ክሳቕዮ ይኽእል፣ ረቢ ክኽልክሎ ይኽእል። ንፈልጦ ነገር የብልና። ናይ ዕልሚ ልቀይብ በቲ ተዛረብናዮ፣ በቲ ተነገረና፣ በቲ ቁርኣንን ሱናን እንተዘይኮይኑ፣ ካብኡ ንላዕሊ ንሕና ናይ ባዕልና ኣናላይዝ ክንገብር ኣይንኽእልን ኢና። ግን ኩሉ ግዜ ንረቢ ንልምን፣ ተስፋ ንገብር ማለት እዩ። ኩሉ ግዜ ያ ረብ ካብቶም ዝተቐበልካዮም ግበረና፣ ካብቶም ሳሊሒን ግበረና፣ ሑስነል ኻቲማ ሃበና፣ ባዕልኻ ብራሕመትካ ጀና እትወና፣ ብስራሕና ኣይኮነን ኢልና ንረቢ ንልምን። ንዑ ኢና ኸዓ ኣብ ረመዳን ካብቶም ነፃ ዝወፀኹም ጌርካ ግበረና ኢልና ንልምን ዝነበርና ማለት እዩ። እና ኩሉ ሰብ ነናቱ ዘፍርሖ፣ ነናቱ ሓጢኣት፣ ነናቱ ዘንቢ ዘፍርሖ ተኾይኑ፣ ግዜ የብሉን እስከ ንኻልእ ሰብ ከምዚ ኢኻ፣ ከምዚ ኢኻ ክብል የብሉን ግዜ። ኣብታ ናሃቱ ግዜ፣ ኣብታ ናቱ ወቕቲ፣ ኣብታ ናቱ ዘላቶ ዕድመ ክሰርሕ ጥራይ እዩ ዝጓየ። ምኽንያቱ ዕድመ ሓፂር እዩ። ትርእይዎ ኣለኹም፣ ሰብ ኣብ ኮፍ ዝበሎ እዩ ሰብ ዝመውት ዘሎ ሕጂ። ኣብ ጠጠው ዝበሎ እዩ ዕልው ዝብል ዘሎ። ኣብ ዓራቱ ደቂሱ ከሎ እዩ ዕልው ዝብል ዘሎ ሰብ። ከም ቀደም ከማን ሰለስተ መዓልቲ ሓሚምካ ወላ ከምዚ ሆስፒታል በፂሕካ ከምዚ ተባሂልካ ከማን ኣይኮነን ሕጂ ሰብ ትኾኖ ዘላ። ትርእይዋ ኣለኹም፣ ያኒ ፉጃኣት ልመውት፣ ሃንደበት ሞት እዩ ዝበዝሕ ዘሎ። ስለዚ ንሕና ሓንቲ ጋራንቲ የብልናን። እና ረቢ ይሰልመና ባዕሉ፣ ባዕሉ ረቢ ይርሓመና ብረሕመትሂ። ስለዚ መጠረሽታ እንታይ ኢሉና ማለት እዩ? ፈላ የሕዙንካ፣ ንዓቶም ኣይትሕዘኖም፣ ኩልኹም ናባይ ክትምለሱ ኢኹም ኢሉ ረቢ ማለት እዩ። ኣነ ባዕለይ ክነግረኩም እየ ሽዑ ናትኩም ስራሕኩም ሓንቲ ብሓንቲ ተር ከም ዓተር ክነግረኩም እየ ኢሉና ማለት እዩ። ፈኑነቢኡሁም ቢማ ዓሚሉ፣ ረቢ ክነግረና እዩ እንታይ ስራሕ ከም ስራሕና ማለት እዩ። ኢነ ላሃ ዓሊሙን ቢዛቲ ሱዱር፣ ረቢ ናይ ኩላትና ቀልቢ፣ ናይ ኩላትና ውሽጥና ዘሎ ረቢ ዝፈልጥ ጎይታ እሱ እዩ፣ ካልእ የለን ማለት እዩ። ኣይ ዓሊሙን ቢማ የኽፊሂ ሱዱር ዒባድሂ ثم يجازيهم على أعمالهم። ስለዚ ኣብዚ ጠጠው ክነብል ኢና ማለት እዩ። ቀጻሊ ክህልወና እዩ። ኣያ 25 ብኣምሓርኛ ተመሊሰ እንደገና፣ ተስፋ ገብር እቲ ዝበልክዎ እንደገና ተመሊሰ ከኣ ከምኡ ክኸውን። ብኣማርኛ እንደመድማለን ማለት እዩ። አንደበድብም፣ እንደመድማለን። አማርኛ እየተስተካከለ ነው ብዬው አስባለሁ። እናንተ የደወላችሁ በአማርኛ ቀጥልበት፣ አይዞሽ ያላችሁ ደግሞ አላህ ይስጥልኝ፣ በጣም አመሰግናለሁ። የኔ አማርኛ እንደዚህ የጀማሪ አማርኛ ቢሆንም፣ ትንሽ እውቀቱ ወይ ደግሞ ትንሽ ትምህርቱ ቢደርስም ደስ ይለኛል። ኦሮምኛ አድርግልን ያላችሁ ደግሞ እስካሁን ድረስ የደወላችሁ፣ እኔ ኦሮምኛ አላቅም እንጂ ኦሮምኛ ብችልም አድርግ ነበር። በትንሹ ግን አልችልም። አንድም ቃል አልችልም በኦሮምኛ። ሱብሓነላህ። ቋንቋው ጸጋ ነው። ሁሉም ቋንቋ ሰው ቢችል እንዴት ደስ ይላል መሰላችሁ። የቋንቋ ነገር፣ አንድ ሰው አንድ አዲስ ቋንቋ ሲችል ቋንቋ ብቻ መናገር አይደለም። አንድ በር፣ አዲስ በር ይከፈትለታል። አንድ ህብረተሰብ፣ የህብረተሰቡ አስተሳሰብ፣ ባህሉ፣ ልምዱ፣ ስንት ነገር ሱብሓነላህ። ምክንያቱ አለ በየአገሩ፣ በየህዝቡ የሆነ የተለየ ነገር፣ የሚያምር ነገር ታገኛለህ። በህብረተሰብህ የሌለው ነገር በእነሱ ታገኛለህ። እና ከዛም ከዛም ውበት ስትወስድ እንዴት ያምራል መሰላችሁ። በስዊድኛ ቋንቋ ስትችል ሱብሓነላህ የእነሱ አስተሳሰብ፣ የእነሱ ጭንቅላት፣ የእነሱ እንዴት እንደ ታሪካቸው ታውቃለህ። እና ከእድሜህን ከታሪክም ወደ ታሪክህ ይጨመርልሃል እንጂ ቋንቋ መናገር ቃል ብቻ አይደለም። ቋንቋ መቻል በጣም፣ እኔ አሁን በተለይ ሌላ ቋንቋ ማለት ነው ብችለው ምለው፣ አሁን በአረብኛ የተለያየ አረብኛ ራሱ ቋንቋዎች እንደዚህ ዳያሌክት ያላቸው የተለያየ ትርጉም አላቸው። ግን በአጠቃላይ አረብኛ መቻሉ የስንት ህብረተሰብ፣ የግብጾች፣ የሊባኖስ፣ የገልፍ እንትኑ አረቦች፣ የየመኖች፣ የምናምን በእያንዳንዱ አገር ያለ ህብረተሰብና አስተሳሰብ ትማራለህ። እና ቋንቋ ማለት በጣም ጥሩ ነው። እኔ ግን የታደልኳቸው ቋንቋዎች እነዚህ ናቸው። በነገራችን ላይ ለእኔ ትግርኛ ከልጅነቴ ጀምሬ የነገር ቋንቋ ነው የምወስደው የነበረ። አዝናለሁ እንደሱ ማሰቤ። ምክንያቱ ሁሌ ሳየው በነገር ጉዳይ ነው ሁሌ እንትን የሚከሰተው። እና ዳዕዋ በትግርኛ ማድረግ ከጀመርኩ ግን ትግርኛ እንደገና ለመውደድ ጀመርኩት። ለምን? በሃይማኖት ስናገር ለካ ቋንቋም ደስ ይላል፣ በአረብኛና በትግርኛ ሳረግ ማለት ነው። እና ትግርኛም ያምራል። እንደዚህ የጥሩ መናገር ቢቻልበት ብዬ እኔ የራሴ ነው የምነግራቸው ያለው፣ የራሴ ተሞክሮ ነው የምነግራቸው ያለው እንጂ በሁሉ ሰው የለም ማለት አይደለም። ምክንያቱም እኔ ትግርኛ የተማርኩት ትንሽ ነው፣ የጻፍኩት የአንደኛ ክፍልና የሁለተኛ ክፍል ገና ሳልጨርስ ነው፣ መናገሩ ነው እንጂ ብዙ እውቀት አልነበረብኝም። በትግርኛ። በኋላ ግን ዳዕዋ ሲጀምር ማለት ነው ትንሽ የተሻለ፣ መጀመሪያ ግማሹ አረብኛ ነበረ። አረብኛ ትግርኛ፣ አንዳንዱ ይጽፉልኛል፣ "ባክሽ አረብኛ እየበዛ ነው፣ ትግርኛ ትንሽ ጨምርበት" እያሉኝ ትንሽ የተሻሻለ፣ የተሻለ፣ የተሻለ። አሁን ትግርኛ አለበት፣ አረብኛ አነባለሁ፣ ግን በትግርኛ ቃል ለማግኘት ሁሌ አስባለሁ። ምን ማለት ናት ትግርኛ ባመጣት እንደዚህ? ትናንት አሁን በአንድ ግሩፕ ገብቼ የነገርኳቸው አንድ የትምህርት ነበረኝ በዋትስአፕ ማለት ነው። በትግርኛ፣ በአረብኛ የማውቀው በትግርኛ አላወቅኩትም። ጣሕለብ ምን እንደሆነ ባካቸው አላውቅም። ጣሕለብ ምን ማለት ስላቸው ነገሩኝ። ይሄ በባህር ላይ ያለ ሰበባ ምናምን የሚባል እንደሱ ነው። እና ሁሌ አዲስ ነገር ሰው ይማራል። ስለዚህ አሁን መጨረሻ አላህ የሚለን ምንድን ነው? በዚህ ومن يسلم وجهه إلى الله، أي يقبل على طاعته سبحانه مخلصا في العبادة لا يلتفت إلى غيره من ذلك سائر خلقه هو محسن። አሁን አላህ ያለው በዚህ መልክ ወደ አላህ ተጠግቶ፣ هو محسن، ومن يسلم وجهه ማለት ለአላህ ብሎ እስቲስላም ሲያደርግ ነው። እኔ ሁሉ ህይወቴ፣ قل إن صلاتي ونسكي ومحياي ومماتي لله رب العالمين። እኔ ሁሉም ማርገው፣ ሰላቴ፣ ማርደው፣ እምሰግደው፣ እምቀራው፣ እማገባው፣ እምወልደው ሁሉም ለአላህ ብዬ የማድርገው ብለው ካለ ማለት ነው ይሄ ሙስሊም ይባላል። ግማሽ ግማሽ ሳይሆን፣ በሚፈልግ ሰዓት ወደ አላህ፣ በሚፈልግ ሰዓት ወደ ሰይጣን ሳይሆን፣ በሙሉ ሁሌ ጥረቱ ምንድነው? አላህ የወደደው ነገር ለማድረግ ሲጥር ይሄ ሙስሊም ይባላል። ومن يسلم وجهه لله محسنا፣ በጥሩ መንገድ፣ በአስተሳሰቡ፣ በአነጋገሩ፣ በሁሉም ነገር ለአላህ እስቲስላም አድርጎ፣ ጌታዬ ለአንተ ብቻ ነው ምን መገዛት የምፈልግ፣ ለጥቅም አይደለም፣ ለስልጣን አይደለም፣ ለዱንያ አይደለም፣ ለማንም አይደለም፣ ለአንተ ብዬ ብቻ ብሎ ኢኽላስ ውስጡ ጸዳ ብሎ፣ ይህን ውስጡ ደግሞ አላህ ብቻ ነው የማውቀው። እኛ ስንሰግድ ለማን እንደምንሰግድ አላህ ብቻ ነው የሚያየው። ሰው ይሰግዳል ይባላል፣ ሰው ሙስሊም ይባላል። ግን መስጊድ ገብቶ ግን አንዱ ሰው ሊያይለት ሊሆን ይችላል፣ አንዱ አባቱ አስገድቶት ይሆናል፣ አንዱ ለምን ይሆናል፣ አንዱ ደግሞ ለአላህ ብሎ ይሆናል። አናቅም። ሶላቱ ራሱ ሙናፊቅ ሊሆን ይችላል፣ ውስጡ ክፍር ይዞ ሊሆን ይችላል። አናቅም። እኛ በላይ ያለን ነው እንትን ማድረግ የምንችለው። ስለዚህ ومن يسلم፣ ስራው ሌላ ነገር ካሳየን ግን በዛ በስራው ደግሞ አሃ ኮስችን ማርክ ማድረግ እንችላለን። ስለዚህ ومن يسلم وجهه لله، أي يقبل على طاعته፣ በሐራሙም በሐላሉም እየተገዛ ወይ ደግሞ እየተከታተለ ወይ ተከትሎ የሚሄደው ማለት ነው። ወደ ሰው ሳያይ፣ ሰው ምን ይለኛል፣ ምን ይለኛል ሳይል ማለት ነው። እንደዚህ አቡ ጣልብ ሳይሰልም የቀረው ለምንድን ነው? እኛ የዘራችን እንደዚህ እንዳይሉኝ ብሎ ነው የቀረው። ጀሀነም መግባት የመረጠው የረሱል ሰለላሁ ዐለይሂ ወሰለም አጎት ማለት ነው። ባክህ ብሎ ቢለምነው አልቻለም። ካፍር ሆኖ ሞተዋል። ስለዚህ ولله عاقبة الأمور وهو محسن في أقواله متقن لأعماله በሚለው እና በሚያደርገው ደግሞ በሐላል መንገድ፣ አንድ በሱና መንገድ፣ በቢድዓ ሳይሆን፣ እንደዚህ መቃብሮች የሚሄዱ ሳይሆን፣ ምን ሳይሆን፣ አምልኮት። አሁን አንዳንድ ሰዎች ምን ይላል፣ ዛሬ ቀይ እንትን ጥቁር ድመት ካየህ በቃ ቀንህ መጥፎ ነው። ይህ እኮ ሽርክ ነው፣ አይፈቀድም በእስልምና። ይህ እንደዚህ ካደረገ፣ እንደዚህ ጆሮህን እንደዚህ የሆነ ነገር ከነገረህ እንደዚህ ትሰማለህ፣ አይፈቀድም። ቀደሩ ምኑም በአላህ ስለሆነ እኛ በምናረገው በእውቀትና በአላህ መንገድ መሄድ ነው የሚለን ማለት ነው። ስለዚህ وهو محسن فقد استمسك، أي بأقواله وأعماله فقد استمسك بالعروة الوثقى، أي استمسك بأقوى سبب موصل إلى رضوان الله وجنبه። በአላህ በሚወደው መንገድ ማለት ነው። በዛ መንገድ ይዞ ወደ አላህ የሚፈልገው መንገድ እንደሚደርስ ይነግረናል። ومن كفر فلا يحزنك كفره። አሁን አንዱ ኩፍር መሆን እፈልጋለሁ ካለ፣ ያ ሙሐመድ፣ ለረሱሉላህ ሰለላሁ ዐለይሂ ወሰለም ተነገረ፣ ለእኛም እየተነገረ ነው። ዓለሙ ላይ ካፍር ሆነ ብላችሁ አትዘኑ፣ አትጨነቁ። የሁሉም ፍላጎት እንደፈለገ ማድረግ ስለሚችል እናንተ መድረስ ነው ያላችሁ እንጂ በዛ በእነሱ ተጨንቃችሁ ለምን እንደዚህ ብላችሁ እንትን መሆን የለባችሁም። ተጨንቃችሁ ያልሆነ ነገር ወይ ያልሆነ አነጋገር ማድረግ የለባችሁም። ምክንያቱ አላህ ለሁሉ ሰው ጭንቅላት ሰጥቶታል። አንተ በቤተሰብን ካሰለምክ ሌላ ሰው ደግሞ በሌላ መንገድ ሊገባ ይችላል። ግን ጥሩ ጸባይ፣ ጥሩ ካራክተር ማሳየት፣ ካፊሩ ያልሆነ ወይ ደግሞ ምንድነው ካፊሩና ያላሰለመ ወይ ደግሞ ከሌላ ሃይማኖት የያዘ በአላህ የሚወደው መቀራረብ ያ ነው ጥሩ፣ ወደ ጥሩ የሚወስደው እንጂ ሌላ ጥሩ ላይሆን ይችላል። وإلى الله عاقبة الأمور፣ ሁላችን ወደ አላህ እንመለሳለን። ምን ይለናል በኋላ? يا أيها الرسول لأنك قد أديت ما عليك من الدعوة والبلاغ፣ አንተ አላህ ያለህ አድርገሃል። አላህ ምን ብለዋል ረሱል ሰለላሁ ዐለይሂ ወሰለም? يا أيها المدثر قم فأنذر፣ አንተ ሙደሲር ለረሱል ሰለላሁ ዐለይሂ ወሰለም ተነስ፣ ሰው ንገር፣ አስጠንቅቅ፣ አኼራ እየመጣ ነው፣ የውመል ቂያማ አለ፣ ገሃነም አለ፣ ሲራጥ አለ፣ ምን አለ፣ ዓዛብ አለ ብለህ ንገራቸው ብለዋል። ረሱል ሰለላሁ ዐለይሂ ወሰለም ደግሞ ነገረ። ከዛ በኋላ ምንም ከዛ የእሱ ኃላፊነት አይደለም። አንተ ደግሞ አላህ ያለህ አድርገሃል ብሎ አላህ ደግሞ ለረሱል ሰለላሁ ዐለይሂ ወሰለም መሰከረለት። فنبئهم، وإلينا مرجعهم يوم القيامة فينبئهم بما عملوا፣ ወደኛ ይመለሳሉ የውመል ቂያማ። በኋላ ደግሞ አላህ እኔ እነግራቸዋለሁ ምን እንደሰሩ ምን እንዳደረጉ ማለት ነው። ባካችሁ ሸር በሉት። አልሐምዱሊላህ አሁን ሁሉ ሰው እየመጣ ያለ ለዒልሙ የሚፈልግ ሰው መሆኑ የሚያሳየው፣ እዚህ ላይቭ የሚገባ በጣም አነስተኛ ሰው ነው፣ ይታወቃል። ለወሬ ሲሆን ግን ለመጥፎ ነገር ሲሆን ግን 1000 ይደርሳል። አልሐምዱሊላህ ዒልሙ የሚፈልግ ብቻ ነው ሰው የሚያስፈልግን። እነዚህ ዒልም የሚፈልግ ብቻ ነው ደግሞ ለጥሩ ቦታ መድረስ የሚችለው እንጂ ለሌላ ነገር የሚመጣ ሌላ ነገር ይዞ ነው የሚመጣ። እና ባረከላሁ ፊኩም መጨረሻ ላይ አላህ እንደሱ ይላል፣ فنبئهم بما عملوا، وإلينا مرجعهم يوم القيامة فننبئهم بما عملوا፣ የውመል ቂያማ ይመጣሉ፣ ምን እንዳደረጉ ደግሞ ይነገራሉ። إن الله عليم بذات الصدور፣ አላህ ሱብሓነሁ ወተዓላ ውስጣችን ያለ ሐሳባችን ምን እንደሆነ፣ أي عليم بما يخفيه صدور عباده ثم يجازيهم على أعمالهم፣ አላህ ሱብሓነሁ ወተዓላ ውስጣችን ያለ ቀልባችን ያለ ያውቀዋል። በዛ አውቀው ደግሞ የውመል ቂያማ በዛ በውስጣችን የነበረ ባደረስነው ነገር በዛ ነው ሒሳብ የሚያደርግልን። በሒሳብ በስራው ብቻ ሳይሆን ደግሞ በራሕመቲላህ ሱብሓነሁ ወተዓላ ነው ዓፉ የሚለን ወይ ደግሞ ወደ ጀነት የሚያስገባን። نسأل الله سبحانه وتعالى أن يوفقنا لما يحبه ويرضاه። አላህ ጥሩ መንገድ ያሳየን። አላህ ከመንገዱ ሐቅ መንገዱ ደግሞ ቀጥ ያረገን። አላህ ሱብሓነሁ ወተዓላ ጥሩ እንድንናገር፣ ጥሩ ልንሰራ፣ ወደ ጥሩ መሪዎች አላህ ያድርገን። አላህ ሱብሓነሁ ወተዓላ ለኢብራሂም ዓለይሂ ሰላም ምን አለ መሰላችሁ? اللهم اجعلني إماما للمتقين ብለዋል። እኔ በጣም እወደዋለሁ ይህን አያ። ምን ማለት ታውቃላችሁ? ያ አላህ ረቢ ጌታዬ ለነዚህ ኢማኖች እኔ ሊደር አድርገኝ። اللهم اجعلني إماما للمتقين፣ እነዚህ አላህ የሚፈሩ የነሱ ኢማም አድርገኝ፣ የነሱ መሪ አድርገኝ አለ ብለዋል። ከዚህ የሚበልጥ ዱዓ አለ? اللهم اجعلني إماما للمتقين። እና ኢብራሂም ሁሌ ኢብራሂም ሲነሳ ኢብራሂም ማለት አላህ ምን አለው? قال له أسلم قال أسلمت لله። እንዲሁም አንድ መልስ ራሱ ሌላ ነገር አልነበረውም። ያ ኢብራሂም አስልም ተባለ። አሰልሜያለሁ አለ። በአንዴ አስለምት ነው ያለ። እኛ ብንሆን እናስባለን፣ መጠየቅ አለብን፣ አይከለክለንም። ግን የኢማን ተሰጥቶ ደግሞ ከሁሉ ሰው ይለያያል፣ ከሰው ወደ ሰው ይለያያል። እና ኢማናችን ራሱ እንደ ቴምፕሬቸር ነው፣ ይቀንሳል፣ ይጨምራል። ጥሩ ስንሰራ ይጨምራል፣ መጥፎ ስራ ስንሰራ ወደ ሰይጣን መንገድ ይወስደናል። እና አላህ ይጠብቀን፣ አላህ ይጠብቃችሁ። ባካችሁ ዱዓ አንረሳሳ። ሸርም አድርጉት ለሁሉም ሰው። በዩቲዩብም ገብታችሁም የቀረ ያልሰማችሁ ድሩሶች ተከታተሉት። ባረከላሁ ፊኩም ወጀዛኩሙላሁ ኸይር። በጣም አመሰግናለሁ። ሁላችሁ በመላ ዓለም የምትገኙ ወንድሞቼ እህቶቼ፣ ኢትዮጵያውያን፣ ኤርትራውያን አማርኛ የምትናገሩ በሙሉ ኢትዮጵያ ህዝብ አማርኛ የሚናገር፣ ምክንያቱ አማርኛ ለብዙ ሰው ነው የሚደርሰው። ምክንያቱ ለአማርኛ ተናጋሪ ወይ ለአማርኛ ቋንቋ ብቻ ሳይሆን ለሁሉም ኢትዮጵያ አማርኛ የሚያውቅ ወይ ትግርኛ ተናጋሪ ደግሞ አማርኛ የሚያውቅ ለብዙ ሰው ይደርሰዋልና ባካችሁ እናንተ የምታውቋቸው ሰዎች አድርሱልኝ። ይህ ዳዕዋ ነው። ሙስሊም ለሙስሊምም ለሙስሊም ያልሆነምም ማወቅ የሚፈልግ አድርሱልኝ። አላህ አጅር ያድርግላችሁ። ለእኔም አላህ ይቀበለኝ። አላህ አጅር ያድርግልኝ። ሰደቃ ጃሪያ ለራሴም ለወላጆቻችን ለሁላችን አላህ ያድርግልን። اللهم آمين. وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. ስለዚ ሱረት ሉቅማን ስጋብ መጠረሽታ ብኣምሓርኛን ብትግርኛን ክንቅጽላ ኢና ተሪፈን ዘለዋ ማለት እዩ። ጀዛኩሙላሁ ኸይር ወባረከላሁ ፊኩም። ሸር በልዎ ኢኹም ኣብ ኩሉ ጉሩባት፣ ኣብ ኩሉ፣ ኣብቲ ዩቱብ ኣቲኹም እውን ከምኡ ግበርዎ። ምክንያቱ ንኩሉ ሰብ ትግርኛን ኣምሓርኛን ዝፈልጥ ክበጽሖ፣ ክትተሓባበሩኒ ይላወበኩም ማለት እዩ። بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.